Eastern Africa has had more peace agreements signed in the last 3 decades than almost any other region on Earth, and yet instability persists. That is not coincidence. That is a pattern. And patterns have explanations. The problem was never the absence of agreements. The problem was that those agreements kept addressing the surface, not the structure underneath. A ceasefire stops bullets. It does not stop hunger. ብልጽግና በሃገራዊ ቴሌቪዥን ናቱ ዝገብሮ ዘሎ ፕሮፓጋንዳ እንተሪኢኻዮ ሲ እንታይ ዝነገረካ መሲልኩም ልክዕ ከምዚ ናይ ቴሌቪዥን ስቴሽን ከፊትካ let's say ኤርቲቪ ተኸፊታላ ንኤርቲቪ ዘመሓድርዋ ዘለዉ ሰባት ግን እንግሊሽ ዘይዛረቡን እንግሊሽ ዘይርድኦምን ግን ንሓደ ሰብ ቆፂሮም ንዓቢ እንግሊሽ ፕሮግራም ግበረልና ክብልዎ ከለዉ እዩ ሶ እቲ ሰብ እንታይ ይገብር መፅኡ መሲልኩም ደስ ዝበሎ ብዛዕባ ፖለቲካ ዛረብ ኣለኹ እናበለ ብዛዕባ ፍቕሪ ይዛረብ ብዛዕባ ኩዕሶ እግሪ ይዛረብ ጀስ ስእልታት ጥራይ ነቲ ንሶም ክርድኦም ዝኽእል ስእሊ እናርኣየ ደስ ዝበሎ ክዛረብ ከሎ ናይ ብልጽግና ሚድያ ከምኡ ጌርካ ክትገልፆ ትኽእል ኢኻ ምክንያቱ ኣብ ቀርኒ ኣፍሪካ ኢንስታቢሊቲ ኣሎ ሰላም የለን ርግኣት የለን ክበሃል ከሎ ቁፅሪ ሓደ ፀገም ናይቲ ርግኣት ዘይምህላው ሰላም ዘይምህላው ምቅትታልን ጥሜትን ሽግርን ቁፅሪ ሓደ بعبي أبي إثيوبيا عندي زلة تسقب كابي إثيوبيا زمن شو دمنا بكل حجر نبدأ السودان بلو نب السودان بلو نب سوماليا بلو نب جيبوتي بلو نب إيرترا بلو من جنايت كله أوشتو إثيوبيا بلو هذا كابتنايت زي رجعت مهلاو بزيك العالم إيرترا نشتى حجريو نبدأ السودان بس يسقم كجبراي كلني نب سوماليا كيد يسقم كجبراي كلني دوبوني بلون من السودان وين تقولنا نمملو السودان إيرترا بس يتخلني let's be real حقنا مزرعة ኤርትራ ክሳዕ ክንዱ ኢንተረስት ክልዋ ይክእል ንሱዳን ዝኾን ነገር ክትገብር ተኾይና መንግስቲ ሱዳን ገለ ክገብራ እንተፈቲኑ እዩ መንግስቲ ሱዳን ገለ ክገብራ እንተፈቲኑ ድማ እንታይ ትገብር ነቶም ዶባ ዘለዉ ህዝቢ ምሶም ክሰርሕ ትኽእል እያ ልካ ከምቲ ትግራይ ምሳ ዝሰርሕ ዘሎ ሕጂ ማለት እዩ እዚ እንታይ ማለት እዩ ዲፌንሲቭ ሜካኒዝም ነብስኻ ንምክልኻል ክመፀካ ንዝኽእል ሓደጋ ንምክልኻል ክትገብሮ ትኽእል እዩ ብልፅግና በዚ ናይ ቀርኒ ኣፍሪቃ ሰላምን ርግኣትን ንክህሉ ፍልስፍናዊ ዘረባ ይዛረብ أبزر ما سمعوا. أفريقيا كانت የዓለም የንግድ መስመር መገኛ ብቻ አይደለም የሀያላን ሀገራት የጂኦፖለቲካ ፍላጎት ዋነኛ ማረፊያ እንጂ በቀጠናው ውስጥ የሚስተዋለው የወታደራዊ ኃይል ግንባታና የወደብ ይዞታ ፍላጎት የሀያላኑ ዋነኛ አጀንዳ ሆኖም ቀጥሏል። ይህ ፍላጎት ግን በንግድ መስመሩ ጥበቃ ላይ ብቻ የተገደበ አይደለም። አዳዲስ የኃይል አስተላለፎችና ዲፕሎማሲያዊ ውጥኖች የቀጠናውን ሀገራት ሉዓላዊነትና የውስጥ ፖለቲካ በቀጥታም ይሁን በተዘዋዋሪ መንገድ እየተፈታተኑት ይገኛል። ይህ የጥቅም ግጭት ደግሞ በቀጠናው ሀገራት ላይ የራሱ የደህንነትና የፖለቲካ ጫና ማሳረፉ አልቀረም። ሀያላኑ የራሳቸውን ስልታዊ በተመለከተ እንደዚህ የኤደን ባህረ ሰላጤን በተመለከተ ሩቅ የሆኑ ሀገራት ባላቸው መሰረተ ልማት በተለይ ደግሞ ወታደራዊ ሰፈርና የፖርት ዴቨሎፕመንት የወደብ ልማት ቅርብ ሆነዋል። ተፈጥሯዊ ጂኦፖለቲካዊ ምህዳር ነው የምትለው ኢትዮጵያ ደግሞ ሩቅ የሆነችበትን ሁኔታ ደግሞ እንመለከታለን። እንደዚህ አይነት እንቆቅልሾች ያሉበት ቀጠና እዚህ አካባቢ የሚፈጠሩ ማናቸውም የደህንነት ጉዳዮችም ለሀገሪቱ ደህንነት አደጋ ነው። እዚህ ቀጠና ላይ ደግሞ ሕጂ بفصل حفرت بحال يلن دي أبز غربيت حجرنا حفرت يلن سقفتا يلن كابادي ساباني بحر دار ناخد كيتا مونكو بماكينه ناخد كدولو زي تخل حجر كله أبقى بحر كباب زلو حدقة زيادة سقعتي فترة لا كبلو خلوسي منيك حفر لهم يخاطب منيك حفر لهم زاز بلا زلو غزر بقى بيرتراون بالكوان إيراني كابس مران كرن خيط سب أمونكو أب كبابات كليزان أب قال من قد كتيرو سبز قتل كان تلو مت منقص نوع كيف فتح خلو تجمتيلو بزعبا كنتات نايك أرن أفريقيا كزارب زخلنا يرتز خون قدم على نفس هذا لو كنتات كتفتح كتير على لك قدامي كتر حادة تلو خناي منقصي كنا نقولكم كتر حادة تلو خناي منقصي دحنتنا يتهجر محاسب سلامن دحنة محاس مالتيو قالوا كله معبالة قسقاسة تكنولوجيا أدليتيو مجمري أجن منقص زبال حبرة سب منقص قبرز جمري سأتناوتن كحلوالو سلازلي حدا يكبرو تعال إلو نفسك تكلاخلا يكلني سلازي حبراو سكيورتي تقبر كتكلا لك أبتازل لها عدية تبلازل لها دحنت كاك حلوال كاك خلالو كل جزء نفس خانة حلقها ببرت نفس خانة حنكاك تنبر أي تخلني خا برتي هلغا قالي هلغا وين تاك تقبريها that's why حبتامات بودي جاردز قبرو نتكان شيلوناتهم زكلا خلولهم معناته أبقى بوتا برت كاوريتا كتعرف سلة تدلي سزوارديا يدليكا that's why سراوي زد لي هاجر بوليس زد لي هاجر دحنتنا موحاس قدامي تلو خوي دحريتهم كالو دما
ጥዕና ድዩ ትምህርቲ ድዩ ተቅርፂ ድዩ ካል ነገራት ይመጽ እዩ ማይ ድዩ ካል ንሕርሻ ዘድልየካ ነገራት መጀመርያ ግን መንግስቲ ክገብሮ ዘሎ ድሕነት ናትካ ክሕሉ ክኽእል ኣሎ and ድሕነት ናይ ሃገሩ ናይ ህዝቡን ክሕሉ ዘይከኣለ ኣብ መንግስቲ ብዛዕባ ድሕነት ናይ ገማግም ባሕሪ ብዛዕባ ድሕነት ናይ ቀይሕ ባሕሪ ከምኡውን ናይ ወሽመጥ ዓደን ከምኡውን ናይ ባብኤል መንደብን ካልእን ክዛረብ ኣይግብኦን እዩ ሞራል እውን የብሉን ሞራላዊ ሓላፍነት እውን የብሉን now let's go back to ስለምንታይ ነዛረስ እዚ ዝያዳ ኣተኩሮ ክንቦ መሪፅና ኣለና እንድሕር ኢልኩም because they are just ነዚ ነገር እዚ ስፒን ገይሮም ናብ ኤርትራ ገጾም ፀገም ክፈጥሩ ይደልዩ ስለ ዘሎ ንኣብነት ለንቀ ናይ ብልፅግና እንታይ ኣጋጢሞ ኣሎ ከስማዕኩም ክሳዕ ክንደይ ትርሙስ ዝኾነ ወይ ከዓ ውዳቕ ዝኾነ ስርዓት ምዃኑ እቲ ብልፅግና ኣብዚ ስምዑ ናቀው አይተነው ይባላል እሳቸውን ጨምሮ የሬጅመንት ኃይሉ በሙሉ መደምሰሱን ነው ያገኘነው መረጃ የሚያመለክተው ከፍተኛ ቁጥር ያለው ተሽከርካሪና ሌሎች መሳሪያዎችን በምርኮ መገኘታቸው ተገልጿል። በወለጋ የሚንቀሳቀሰው የፋኖ ኃይል ሰሞኑንም በበርካታ አካባቢዎች ያገዛዙ ሰራዊት ላይ ከፍተኛ ኪሳራ ያደረሱ ጥቃቶችን ፈጽመዋል። በቀጠናው የአንሻ ሰይድ እዝ የህዝብ ግንኙነት ክፍል ኃላፊ ዲያቆን ክንዱ አሸናፊን መስመር ላይ አግኝቻለሁ። ጤና ይስጥልኝ ዲያቆን ክንዱ። ከም ትሪእዎ ዘለኹም ኣብ ኢትዮጵያ ፋኖ ኣብ ከመይ ዝበለ ደረጃ በፂሑ ከም ዘሎ ንምርዳእ ዝኣክል ኣብ ሓደ ብድብያ ዝተገበረ መጥቃዕቲ ማለት እዩ ሚሊታሪ ኮንቮይ ትራቨሊንግ ፍሮም ጊዳ ኣይናቱ ነቐምጠ ዝበሃል ቦታ ዝኸዱ ዝነበሩ ኣብ ወለጋ ማለት እዩ ፋኖ ኒውትራላይዝድ ፉል ሬጂመንት size significant weapons ከም ድማ captured ammunition ኣብቲ ዝነበረ መጥቃዕቲ ወይ ድብያ ዝተኻየደ out of the 12 intercepted vehicles, most were civilian owned, commanded by the military. Fano stated that the release of the civilian vehicles and personnel but destroyed the military assets. ስለዚ ኣብቲ ጉዳይ ዝተኻየደ ሓደ ጀነራል ከም ዝተቐተለ ዝንገር ዘሎ ዓብ ጀነራል ምዃኑ ፋኖ explained they left the generals remains at ብሓፈሻ ከም ትሪእዎ ዘሎም ኣይድናቱ ኩሉ መረጋገፂ ኣቕሪቦም ሓደ ጀነራል ናይ ብልፅግና ተቐቲሉ ከም ዘሎ እዮም ዝነግሩ ዘለው እዚ ድማ እቲ ሞትን ኩናትን ኣብ ኢትዮጵያ ብፍላይ ብወገን ኢትዮጵያ ብወገንቲ ብልፅግና ናብ ላዕሊ ደረጃ ይመፅእ ከም ዘሎ መጀመርያ ተራ ሰባት ኮነሬላት ወይ መራሕቲ ጋንታ መራሕቲ ገለ ካፕቴናት ገለ ዝሃድሙን ዝቕተሉ ነይሮም ሕጂ ግን ናብቶም ፅጋባታት ዝኾኑ ፀገም ናይቲ ሃገር ድማ ዘይምልከቶም ዝመስሎም ዝነበረ ናብቶም ጀነራላት በፂሑ ከም ዘሎ ባይ ዘ ወይ ነዚ ኣብ ብዙሓት ሰባት ፖስት ዝገብሩ ወርየ ኣለኹ ሓደ ካብቶም ፖስት ገይርዎ ዝነበረ እዚ መን ኢኻ ትብሎ ማርቲን ፕላውድ ዝበሃል ጋዜጠኛ ድዩ ዋላ እንታይ እሱ እውን ፖስት ገይርዎ ከም ዝነበረ ብርጌደር ጀነራል ኣስነቀ ኣይተነው ዝተባሃለ እንኮላይ ኣይድናቱ ከምዚ ገይሮም ኣውፅኦሞ ከም ዝነበሩ ከም ዝተቐተለ እዩ ዝንገር ዘሎ ስለዚ እዚ ፈጢርዎ ዘሎ ነውፂ ንብልፅግና ንምንታይ ራዕድን ሽበራን ክፈጥረሎም ከም ዝኽእል ምርዳእ የድሊ ምክንያቱ ጀነራላት ናይ ኢትዮጵያ ካብ ኩናት 6 ኪሎ ሜትር ርሒቆም ወይ 20 ኪሎ ሜትር ርሒቆም ከዋግኡ ዝኽእሉ መን ሞተ መን ቆሰለ ብዙሕ ዘይግድሶም ምዃኖም ኢኹም ትሪኡ ዘለኹም ስለዚ ናይ ብሓቂ እቲ ኩናት ናበይ ደረጃ ይኸይድ ከም ዘሎ ምናልባት ንእሽተይ ከረዳእኩም እየ ነዚ ኩነታት ብቐረባ ዝከታተል ዘሎ ዝበሎ እቲ ኩናት ናበይ ገፁ ይኸይድ ከም ዘሎ ኣብ ምንታይ ደረጃ በፂሑ ከም ዘሎ ኢንጂነር ይልቃል ዝበሎ እስከ ንእሽተይ ክንሰምዕ because this is very important ብርጋዴር ጀነራል በዚህ ደረጃ አገዛዙ ከፍተኛ ኪሳራ ደርሶበታል ኮሎኔልም እንደሚገኝበት ነው የአይሻ ሰይድ እዚህ የህዝብ ግንኙነት ክፍል ኃላፊ ዲያቆን ክንዱ አሸናፊ ላንከር ሚዲያ የገለጸው በርካታ መኪናዎች ተማርከዋል እንግዲህ ወለጋ ላይ የአማራ ፋኖ ብሔራዊ ንቅናቄ እንቅስቃሴ ከጀመረ ሰንበት ብሏል በወለጋ የሚያደርገው እንቅስቃሴ ተገቢ አይደለም አንዳንድ የኦሮሞ የፖለቲካ ኃይሎችም እንደዚሁ በኦሮሞ ተወላጆች ላይ ከፍተኛ የሆነ ስጋት አለ የፋኖ እንቅስቃሴ በወለጋ ላይ በሚል ስሞታ ቅሬታ ክስም እያቀረቡ ነው ያሉት ግን እንዴት አየው አጠቃላይ ሁኔታውን ኢንጂነር ይልቃል አመሰግናለሁ መሳይ በድጋሚ ስለተገናኘን አንደኛ በዚህ በማጥቃት ላይ ደረጃ ያለውን ነገር ስናነሳ የፋኖ የማጥቃት ኃይል ከጊዜ ወደ ጊዜ እየጨመረ እንደመጣ በፊት በምናውቀው ሁኔታ ምንድነው በደፈጣ ውጊያ በግሩፕ በጎረቤቶቻችንም ባለው ሁኔታ ሕጂ እንታይ ኢና ንርኢ ዘለና ብሓፈሻ ኣብዚ እዋን እዚ ዝረአ ዘሎ ኩነታት ክረአ ከሎ ፋኖ ኣብ ከምዚ ደረጃ ከመይ ገይሩ ኣብ እንታይ ደረጃ በፂሑሉ ኣብዚ ኩነታት እዚ ክንሪኦ ከለና እንታይ እዮም ዝብሉ ዘለዉ ፋኖ ካብ ሓደ ንእሽተይ ሓይሊ ኣብ ከባቢኡ ኣብቲ ቁሸት ንሱ ዘለዎ ጥራይ ዘጥቅዕ ምናልባት ንኣሽቱ ወታደራት ወይ ከዓ ንምልሻታት ናይ ብልፅግና ጥራይ ዝሓርም ዘይኮነ ኣብ ዓበይ ደረጃ
ድብያ ካይዱ ንዓቢ ወታደራዊ ተልእኾታት ናይ ብልፅግና ከጎናድብ ዝኽእል በዚ መልእኽቲ ድማ ኣብ ዓበይቲ ቦታታት ኣብ ዘለዎ እውን ስጉምቲ ክወስድ ዘሎም ዝኽእል ምዃኑ የርእሎ ይብሉ ኣለዉ እዚ ድማ ነቲ ብልፅግና ኣብ ውሽጢ ዓዱ ዘሎ ስለ ዝኾነ ብፍላይ ኣብ ክልል ኣምሓራ ንዘለዎ ሓለፍቲ ናይ ብልፅግና ዓብ ራዕዲ ክፈጥር ዝኽእል ኩነታት ምዃኑ ምርዳእ የድሊ the movement's ability to target high-ranking military officials, generals, who are heavily guarded and secured, demonstrates a significant increase in their intelligence gathering, communication, and tactical execution capabilities. እዚ ድማ ኣብ ካፕተራ ሓለፍቲ ወይ ንኣሽቱ ሓለፍትን መራሕትን ሓሊፉ ብፍሉይ መፅናዕትን ብኮሚኒኬሽንን ከምኡ ድማ ረቂቕ ዝኾነ ስለያዊ ሓበሬታ ብምጥቃም ብፅኑዕ ክንክን ዝግበረሎም ወይ እውን ምክልኻል ዘለዎም ዓበይቲ ጀነራላት ብዙሕ ሰኪሪቲ ኣብ ዙርዮም ንዘለዉ ርኢኻ ኣፅኒዕካ ብፅቡቅ ታክቲክ ብብቅዓት ንዓታቶም ከተደቅስ ወይ ንክትኣሊ ምኽኣል ነፍሱ ዝኽኣለ ወታደራዊ ዓወት እዩ ስለምንታይ ካብ ብሙሉእ እቲ ወታደር በባሓደ ካብ ትቐትል ነቲ መራሒ ቆብ ብምባል ክትፈጥሮ ትኽእል ራዕድን ስምባድን ከምኡ ድማ ፀብለልትነትን ዝተፈልየ ስለ ዝኾነ ስለዚ ብልፅግና መሊሱ ሽግር ይገጥመሎ እቶም ሞት ንዖም ዝምልከት ዘይመስሎም ዝነበሩ ፍንጣሕጣሕ ዝብሉ ዝነበሩ ዝመይቱ ዘሎ ጀነራል ባሕሪ ዓሰብ ክንከይድ ኢና እናበለ ዝፍክር ዝነበረ ኢሎም ዓሰብ እናበለ ንፋኖ ስዒርና ናብ ዓሰብ ከይንኸይድ ኣብዚ ዞም ባንዳታት ኮላሊፎምና ኣለዉ ዝብል ዝነበረ እዩ በቂፆም ገዲፎሞ ዘለዉ ስለዚ ከምኡ ድማ expansion of the struggle the movement is no longer confined to 4 provinces እቲ ዘገርም ካልእ ኩነታት ድማ ይብለው እቲ ኩናት ናይ ፋኖ ኣብተን 4 ኣውራጃታት ወይ እውን ዞባታት ናይ ክልል ኣምሓራ ዘለዋ ወሎ ሸዋ ጎጃም ከምኡ ድማ ጎንደር ጥራይ ደይኮነ ካብ ወፃኢ ኣብ ወለጋ እዩ ዘጋጥም ይብለው ፋኖ is now actively operating in areas like Bolaga, responding to the security needs of Amhara residents under threat across the country. ስለዚ ፋኖ ካብቲ ዙርያ ንሱ ክህልዎ ኣለዎ እናተባሃለ ዝእመነሉ ወፃኢ ዝገብሮ ዘሎ ስጉምቲ ሳዕ ክንደይ እናማዕበለ ይኸይድ ከም ዘሎ እናሓየለ ይኸይድ ከም ዘሎ እዮም ዝነግሩ ዘለዉ assessing the stalemate argument ከምኡ ድማ ኣብዚ እዋን እዚ ምርጫ ክካየድ ብልፅግና ንምርጫ ዝብል ድራማ ይዳሎ ስለ ዘሎ ፋኖ ብዝተኻለ መንገዲ ነቲ ምርጫ እናበለት ብልፅግና ክጥቀመሉ ዝፍትን ዘሎ ንዑ ከፍሽሎ ይፍትን ከም ዘሎን ካብኡ ቀፂሉ እውን እንተኾነ ነቲ ስታልሜት እቲ ኩናት ናብ ማንም ክቅፅል ዘይክእል ጌርና ዓፂና ያለና ኣብቲ ዘለዎ ቦታ ጥራዮም ክገብሩ ዝኽእሉ ንዝብል እውን ዘፍርስ ካብቲ ዞባ ንሶም ተቆፃፂርና ያለና ዝብሎ ወፃኢ ዝገብርዎ ዘሎ ስግብ ስለ ዝኾነ እዚ ኣገዳሲ እዩ ኣብ መወዳእታ ነቲ ስርዓት ናይ ብልፅግና እንታይ ተልእኾ ወይ እንታይ ፀገም ክፈጥረሉ ይኽእል ንዝብል ድማ The government's current weakness is directly attributed to the pressure exerted by FANO's military actions and public exposure campaigns. The ruling party is increasingly isolated, defensive, and focused on survival rather than governance, as evidenced by its repetitive rhetoric regarding threat to the country. በሓፈሻ ንብልፅግና ሃገር ከም መሓድር ገለ ከይኮነ ክልል ከም መሓድር ከም ዝግደድ ከምኡ ድማ ቀፃሊ ዘረባናቱ ብዛዕባ ስግኣት ወራር ትወድቃላ ትህጀማላ ንቕተል ኣለና ዝብል ዘረባ እምበር ኪኑ ሓሊፉ ሃገር ክቋፀር ዝኽእል ሃገር ኣብ ኢዱ ዝሓዘ መንግስትን ስርዓትን ከይከውን ፋኖ ጠቕላላ ዕድል ክልይዎ ከም ዘሎ እዮም ዝነግሩ ዘለዉ በሓፈሻ እቲ ሃገር በዚ መንገዲ እዚ ንክንደይ ክትቅፅል ትኽእል I don't know እቲ ብልፅግና ዝገብሮ ዘሎ ምርጫ ዝበሃል ዘሎ ድራማ ንባዕሉ ነፍሱ ዝኻለ ኣዛረባ ርእስታት ኮይኑሎ መፅሄት ደ ኢኮኖሚስትን ካልኦትን ዝብልዎ ዘለው ኣብ ግምት ኢቲኻ ድማ this is going to be very interesting to watch ስለዚ ፋኖ ዝገብሮ ዘሎ ምንቅስቃስ ንብልፅግና ኣብቲ ዝለዓለ ደረጃ ኤክስፖዝ ዝገብሮ ዘሎ ንሱ ሃገር ሰላም ኣላ ምርጫ ክካየድ ይኽእል እዩ ዝብል ፕሮፓጋንዳ ክነፍዕ ይፍትን ኣሎ ኣብ ባይታ ዝረአ ዘሎ ኩነታት ግን ካብኡ ዝተፈለየ ኩነታት ኮይኑሎ ኩሉ እዚ ከምዚ ኢሉ እናሃለዎ ከሎ ብልፅግና ሓደ ካብቲ ዝዓበየ ኣጀንዳ ረኺቦሞ ዘሎ ፕሬዚደንት ኢሳያስ ዝገበሮ መደረ ናይ መዓልቲ ናፅነት እዩ Questions U.S. global policies amid reported diplomatic outreach from Washington. Eritrean President Isaias Afwerki has used his Independence Day address in Asmara to sharply question the global policies of U.S. President Donald Trump, despite reports of possible diplomatic outreach and sanctions relief being considered by Washington. Isaias said the policies linked to Trump's Make America Great Again agenda required what he called serious and careful assessment, describing the global system as unstable and unsustainable. He criticized decades of U.S. economic and military policy, including foreign interventions, industrial offshoring, and rising national debt, which he said reflected prolonged fiscal wastefulness. ሕጂ ፕሬዚደንት ኢሳያስ ዝገበሮ መደረ ናይ ኣሜሪካ ፀብለልትነት
ምልክት ሕቶ ዝእቱን ዝፈታትንን እዩ ኣሜሪካ ሓያል ኮይና ትቕፅል ኣላዶ የላን ዝብል ከምኡውን ዝያዳ ብኣሜሪካ ድማ ናይ ሰላም ኣንፈትን ናይ ምልዓል እገዳን ኣብዚ ዝረበሉ ዘሎ ናይ ኣሜሪካ ብፍላይ ድማ ናይ ዶናልድ ትራምፕ ምሕደራ ኣብ ምልክት ሕቶ ዝእቱ ተግባራት ከምኡውን ነቲ ናይ ኣሜሪካ ፀብለልትነትን ልዕሊ ኩሉ ድማ ኣብ ዓለምና ዘሎ ዘይፍትሓዊ ኣካይዳ ዝነቅፍ ዘረባ ተዛሪቡ ዝብል ስፔን እዮም ዝገብርዎ ዘለዉ ግን ገለገለ መራሕቲ ናይ ብልፅግና ዝብልዎ ዘሎ ድማ ከርእየኩም እየ ኣነ ዘገርም ትንተና ከርእየኩም እየ ብኩሉ መንገዲ ክንሪኦ ስለ ዝኾና ለት ስታርት ነቲ መደረ ኣብ ምብልሻው ቅድሚት ተሰሊፎም ዘለዉ 24 ግንቦት 2026 ኤርትራ መበል 35 ዓመት በዓል ነፃነት ተኸቢራ ኣብቲ ኣጋጣሚ መደረ ዘስምዕ ፕሬዚደንት ኢሳያስ ኣፈወርቂ ኣብቲ 22 ደቃይቕ መደሩ ኣስታት 4 ደቃይቕ ጥራይ እዩ ብዛዕባ ዘቤታዊ ጉዳያት ተዛሪቡ እቲ ዝበዝሐ ክፋል ግን ብዛዕባ ኣሜሪካን ፕሬዚዳንት ዶናልድ ትራምፕን እዩ ነይሩ ሃብቶም ወልዲ ዮሃንስ ዘዋደዶ መደብ ይስዕብ ኤርትራ ነፃ ሃገር ካብ እትኸውን 35 ዓመታት ገይራ ኣላ ትማሊ 24 ግንቦት ኣብ ስታድየም ኣስመራ ፅምብል ናፅነት ኣብ ዝተገበረሉ ፕሬዚደንት ኢሳያስ ኣፈወርቂ ኣብ ዘስምዖ መደረ ንሓያሎ መድያት ኣካይዳን ፖሊሲታትን ኣሜሪካ ኣልዒሉ ተዛሪቡ ናፅነትን ምዕራውነትን ውህደትን ክብሪ መሬትን ብዘላቕነት እናሰሰነ ዝምሕብል መስርሕ ስለ ዝኾነ ትማሊ ኣበይ ነርና ሎሚ ኣበይ ኣለና ንመፃኢ ከናበልና ምስ ነብስና እንተሓታተሉ ኣጋጣሚ እዩ ሃገራዊ ወይ ዘቤታዊ ኩነታትናን ምዕባሊኡን ካብቲ ባዕልናን ህዝቢ ዓለምን ሃንቀው ንብሎ ርትዓዊ ኣህጉራዊ ስርሓትን ዞባዊ ምክብባርን ርግኣትን ምትሕግጋዝን ረኸባን ጥምረትን ሽርክነት ተነፂሉ ስለ ዘይርአ ዓለማውን ዞባውን ምዃኑ ብወድዓዊ መወካሲታትን ተዛማድነትን ክንፈልጦን ክንርድኦን ግቡእ ሕማም እዩ ነዚ ምስ ፍሉይነትን ርዱእ መድረኻዊ ሚዛን ኣሜሪካ ብምባል ናብ ዋሽንግተን ኣተኪሩ ዳግማይ ምምላስ ትራምፕ ናብ ጻዕዳ ገዛ ከም መእተዊ ንባብ ሓደ ማዕዞ መበገሲ ፖሊሲታቱን ኣካያይድኡን ዝገድፎ ኣሰራትን ብኣጋ ምቕማርን ዕቱብ ዕዮ ገዛን ዘድልዮ ምዃኑ ጠቒሰ ነይረ ዓሚ ዝጠቐስክዎ ግሪንላንድ ካብ እንታይ ክመስል ናይ ቬነዙዌላን ምምላስ ፃዕርታት ከም ዘለዉ ይፍለጥ ኣሜሪካ ኣብ ልዕሊ ኤርትራ ኣንቢራቶ ዝነበረት እገዳ ኣልዒላቶ እያ ብፍሉይ ልኡኽ ትራምፕ መስዑድ ቦሎስ መንጎኝነት ግብፂ ዝድፋእ ዘሎ ምምሕያሽ ዝምድናታት ዝተፈላለየ ርእቶታት ይውሃበሎ ገለ ሰበስልጣን መንግስቲ ኣሜሪካ ነበር ንመዝገብ ሰብኣዊ መሰላት ኤርትራ ኩነታት መንግስቲ ኤርትራን ብምልዓል ነቲ ውሳነ ተቃውሞኦም የስምዑሉ ኣለዉ ገሊኦም ድማ እቲ ውሳነ ቁኑዕ ምዃኑ ይገልጹ ኣብ ካልኣይ እብረ ፕሬዚደንት ዶናልድ ትራምፕ ዝምድና ክልቴን ሃገራት ንምሕዳስ ዘኽእል ተበግሶታት ከም ዝጸንሐ ኣንፊቱ ዝነበረ ፕሬዚደንት ኢሳያስ ሕጂ ብዛዕባ ዝውሰድ ዘሎ ስጉምታት ምልዓል እገዳን ምምሕያሽ ዲፕሎማስን ዝምድናን ኣመልኪቱ ግን ዝተዛረቦ የለን እኳ ደኣ ካብቲ ዝውትር ኣንደበቱ ብዘይፍለቃናን ትሕዝቶን ንፖሊስ ኣሜሪካ ክነቅፍ እዩ ተሰሚዑ ኣሜሪካ ብመንገዲ ጸሓፊ ወፃኢ ጉዳያት ማርኮ ሩቢዮ ቢላ ኣብ መንጎ ክልቴን ሃገራት ሓድሽ ምዕራፍ ከም ዝተጀመረ ብምግላጽ ኣብ ሓባራዊ ርግኣትን ቁጠባዊ ብልጽግናን ብሓባር ንምስራሕ ዘለዋ ድሌት ገሊጻ እያ ፕሬዚደንት ኢሳያስ ግን ብዛዕባ እዚ እውን ኣይለዓለን ትራምፕ ምንቃፍ ንበይኑ ብሓፈሻ እዚ እቲ ነቲ ነገር ክፅይቑ ዝደልዩ ዝርእይዎ ዘለዉ እዮም ሓደ ናይ ብልፅግና ካድረ ዝበሎ ከስማዓኩም እሞ ከነተሓሓዞ ኩሉ ክንፍትን ኢና listen to this one for example ኢሳያስ አፈወርቂ የኤርትራን 35ኛ ዓመት የነጻነት በዓል አስመልክቶ እንዳልኳችሁ ትናንት በዝርዝር ስለሄድኩበት ነው ግንቦት 16 1983 ዓ.ም ሻዕቢያ በጉልበት አስመራን የተቆጣጠረበት ነው ይህም በጉልበት የተቆጣጠሩበትን ቀን ነው የነጻነት በዓል ብለው የሚያከብሩት እንጂ ከሚያዚያ 15 እስከ 17 1985 ነው ህዝበ ውሳኔ እንኳን ነጻ ሀገር ነው ወይስ ከኢትዮጵያ ጋር እንቀጥል ከኢትዮጵያ ጋር እንቀጥል የሚለው ነው ይስሙላ ዞሮ ትናንት ሕጂ እዚ ከለ ካብቶም ናይ ብልፅግና ካድሬታት እንዲሁ ቁሩብ ርእሲ ዘለዎ እዩ ብልፅግና ብዙሓት ርእሲ ዘይብሎም ሰቂልካ ነቲ ዝተዋህቦም ጥራይ ፖስት ዝገብሩ ከመይ ገይሮም ይገብርዎ እውን ዘይፈልጡ ኣለዉ ገሊኦም ድማ ነቲ ነገር ኣቃሚሞም ዋላ ንኤርትራ ክነቕፉ ከለዉ እውን ውሽጢ ኣትዮም ነገራት ኣንቢቦም ክገብሩ ዝፍትን እዩ ሓደ ካብቶም ክብሎ ዝኽእል እዚ እንታይ ይብላ ኣሎ ሕጂ ክልተ ዓይነት ዘረባ ይሂቡ ኣብዚ እዛ ቅድሚት ዝብላ ዘሎ ሓንቲያ ብድሕሪት ዝብላ ድማ ከስማዓኩም እየ ቀንዲ ብድሕሪት ዝብላ ከስማዓኩም ደልየ ግን እንታይ ይብል ኣብዚ ኤርትራውያን መዓልቲ ናፅነቶም ከብዕሉ ከለዉ ሲ ነይነይ ዕለት እዮም ዘብዕሉ ኢሉ 24 ግንቦት 1991 ብጉልበቶም ብሓይሎም ናፅነቶም ካብ ኢትዮጵያ ዝወሰድዎ እምበር ነቲ ኣብ 93 ሪፈረንደም ኣድሚፆም ናፅነቶም ዝኣወጅሉ ብዓለም ደረጃ ፍልጦ ዝረኽብሉ ንዑ ይኮኑን ዘብዕሉ እዚ ማለት እንታይ ማለት እዩ ብሓይልና ኢና ረኺብና ኢሎም እዮም ዘብዕሉ ኢሉ መልሳናታ ድማ እንታይ እዩ
ዓለም ተትበና ነይራ ብ52 ናጽነትና ምናልባት መዓልቲ ናጽነት ከምቶም ካልኦት ሃገራት ኣፍሪካ ንእሽተይ ባንዴራ ድርብያ ኣቢልና መሓለፍና ነይርና ሕልፍ ዝበለ ስምዒት መዓልቲ ናጽነት ዝኽበር 30 ዓመት ደም ስለ ዝረሃጹሉ ኤርትራውያን እዩ እቲ ሓደ ዝተገበረ ነቲ ብቕልጽምና ዝረኸብናዮ ሕጋዊ መሰነይታ ከምኡ ድማ መፈጸምታ ክግበረሉ ስለ ዝተገበረ እዩ ብሪፈረንደም ኤርትራውያን ኣድሚሶም ብጉልበቶም ንዝገበርዎ መረጋገፅን መደምደምታን ክገብሩሉ ደልዮም ስለዚ ሪፈረንደም ጽቡቕ እዩ ግን ኤርትራውያን ቀንዲ ዘዕውቶም ቀንዲ ዝጸምብልዎ ብስሪኦም ዝረኸብዎ ናጽነት ስለ ዘለዎም እዩ ዳትስ ዋይ ድማ ነቲ ብስሬና ዝረኸብና ዝያዳ ነብዕሎ ስለዚ ከምዚ ንሓፍረሉ ወይ ንስከፈሉ እዩ ዝመጽእ የስ ብጉልበትና ብስሬና ብፃዕርና ብድኻም ናይ ህዝቢ ኤርትራ ብመስዋዕቲ ናይ ህዝቢ ኤርትራ እዩ እቲ ናጽነት መጽኡ ዳትስ ዋይ ድማ ብዙሕ ዋጋ ስለ ተኸፍሎ ብዝለዓለ ደረጃ ዝፅምበል ቁፅሪ ሓደ ኣነ ግን ነዚያ ክምልሰሉ ኢለ ኣይኮንኩን ክብላ ቀኒ እዩ ከምፃ ይብል ነይረ ግን ግዜ ሲኢናላ ነይረ ኣብዚ ከባቢ እንታይ ይብል መሲልኩም ብዛዕባ እቲ መደረ ናይ ፕሬዚደንት ኢሳያስ የሚባሉትን እሱ ማድረግ እና ስለ ኤርትራ ትንሽዬ ጉዳይ ነው የነበረው ነገር ግን ትናንት ኢሳያስ አፈወርቂ በነበረው ንግግር ሁለት ጊዜ ብቻ ነው ኢትዮጵያ የተጠራች አንድ ኢትዮጵያ ውስጥ የታጠቁ የጎሳ ታጣቂዎች አሉ እነዚህ ቨርቲካሊ ፖላራይዝድ ወይንም ኢትኒክ አርምድ ግሩፕ እውነት ነው ማን ያስታጠቃቸው የሚለው ሌላ ጉዳይ ካልሆነ የአማራ ታጣቂ የኦሮሞ ታጣቂ የትግራይ ታጣቂ የአፋር ታጣቂ የጉምዝ ታጣቂ የሶማሌ ታጣቂ ኦብነግ ምናምን ብሎ ለማምጣት በእነዚህ ማን ነው ያስታጠቃቸው ሌላ ጉዳይ ይህም ተችቷል በመግቢያ ምን ብያቸዋለሁ ማሸነፍ የማይቻልበት እርስ በርስ ግን መውደቅ እንዲቻል ነው በቃ ስራ የሚሰራው እና ብዙዎቹ ልማት የሆነ እንደዚህ ፕሮጀክት ሊሰራ ነው ምናምን ሲባሉ የሚደነግጡ ለምን መሰላችሁ አእምሯችን ግጭት ውስጥ ብቻ ሆኖ የኢትዮጵያ መንግስት ከሆነ ቦታ ወደ ሆነ ቦታ ወታደር እንዲያዙ ኣብዚ ካልአይቲ ላቶ ንሳት ራይ ከተሓዘብ ይመስላችኋል ዞሮ ትናንት አንደኛ እርስ የታጠቁ የሚዋጉ የጎሳ ታጣቂዎች አሉ ብሎ ይህን ተችቷል ማንም ያስታጥቀው ሌላ ጉዳይ ነው እዛ ውስጥ አንገባም ሁለተኛ ኢትዮጵያ ጠላታችን አይደለችም ከኢትዮጵያ በኩል የሚነሳ ስጋት የለም የሚነሳ ስጋት አለ ብላችሁ ካሰባችሁ ይላል ጠንካራው የማይበገረው የኤርትራ መከላከያ ኃይልና ህዝባችን ይመክቱታል ብሎ አስቀምጧል የመጀመሪያው ወሳኙ ነገር ኢትዮጵያ ስጋት አይደለችም የሚለው መያዝ ነው የሚያስፈልገው ስጋቱ ነው ከመጣ መከላከያችን ህዝባችን ከዚህ በፊት በነበረው የነጻነት ትግል ወኔና እስከ ዛሬ ለ35 በፊት የነበረ ስለ ኤርትራ 20% ሌሎች ኢትዮጵያን በሁለት ጊዜ ተጠራ አፋብንም እንኳን አነሳችሁ ብሏል አንዳርጋቸው ጽጌ አፋብ ሕጂ እንታይ ዝብል በሲልኩም እቲ ዘረባ ኣንውሕልኩም ኣለኹ ነቶም ትሰምዕዎ ክሰምዕዎ ኢለ ክልተ ሰለስተ ነጥብታት እንዲዘልዕል ኣንዊሑ ስለ ዝዛረበን እዩ ፕሬዚደንት ኢሳያስ ስለምንታይ ፈትየ ኣነ ናብዚያ ዝገበራ ምስ ናተይ መረዳእታ ፅቡቅ ገይሩ ፊት ዝገብር ኣትንተና ስለ ዝሃበ እዩ መጀመርያ እንታይ ይብል ኤርትራ ኣብዚ እዋን እዚ ንኢትዮጵያ ከም ፀላኢት ከም ዘይትሪያ እነዚህ በሙሉ ሁለቱም ለማስወገድ መስማማትና አስቀድሞ ከኢጋድ ጋር ኢሳያስ አፈወርቂ ፕሬዚደንት ኦኬ እንታይ እዩ ዝብል ዘሎ ኣብዚ ሕፅር ዝበለ ሳመሪ ክንርድ ኮይና ኣብዚ ናይ ፕሬዚደንት ኢሳያስ ዘረባ ካብዚ ፈላሊና ክንሪኦ ንኽእል ብላ ኣሎ መብዛሕትኡ ግዜ ኣብ ካሊእ ግዜ ንኢትዮጵያን ንኣሜሪካን ብኣሉታ ዝጠቅስ ተሪር ዝኾነ ዘረባ እዩ ዝዛረብ ነይሩ ክሳብ ናይ ቅድሚ ዓመት ዝነበረ ዘረባ ክንርኢ ከለና ኣብዚ ናይ ሕጂ ዝግበር ዘሎ ዘረባ ግን ሂስቶን ሽፍትድ ቱ ሂመንሽን ኢትዮጵያ ክልተ ግዜ ዘይከውን እዩ ጠቂስዋ ከምኡውን ኣብ ናይ ኣሜሪካ ክኸውን ከሎ እውን ኣሜሪካ ናይ ወፃኢ ፖሊሲናታ ዶናልድ ትራምፕ ይቕይር ከም ዘሎ እዩ ዝዛረብ ዘሎ ስለዚ እቲ ምስ ኣሜሪካ ዝነበራ ኤርትራ ከምኡውን ናብ ኢትዮጵያ ዝነበራ ክልቲኡ ድምፂ ዝቐየረን ቃና ዝቐየረን ይመስል ይብላ ኣሎ ኣነ ብናተይ ትዕዝብቲ ከምኡ እየ ኢለን ኢትዮጵያ ጠቕላላ ከምቲ ንሱ ዝሪኦ ዘሎ ወይ ምስ ኢትዮጵያ ሽርክነት ስለ ዝሓስበት ኣይኮነስ ኢትዮጵያ ንኤርትራ ስጋት ኣይኮነት እንተኾነ ስጋት ናታ ካብኣ ዝመፅእ ድማ ንኤርትራ ፀገም ክኸውን ዝኽእል ከም ዘይኮነ ብካልእ ዘራርባ ኢትዮጵያ ውሽጣዊ ፀገማ ነታ ሃገር እቲ ዝገደደ ሽግር ናታ ምዃኑ እቲ ኢትዮጵያ ዘሎ ፀገም ኣብ ሶማል ዘሎ ፀገም ከምኡ ድማ ኣብ ሱዳን ዘሎ ፀገም ድማ ምልሻታት ኣብ ውሽጢ ብዝተፈላለየ መንገዲ እናተዓስከሩ ነተን ሃገራት ይብዝብፅዎን ከም ዘለዎን ምህናፅ ናይ ሃገር ፀገም ከም ዝኾነ ገሊፁ ነይሩ ስለዚ ብናቶም መረዳእታ ኣነ እውን ኣብ ከምዚ መደብ ምንታይ በፂሐ ወላ እኳ ኣንፃር ኣሜሪካ ኣሉታዊ ዘረባ ተዛሪቡ ገለልካ ክዝረብ ዝኽእል ተኾነ እቲ ኣሉታ ሞር ናይ ተዓዛባይ እምበር ከምዚ ነቲ ወሳንን ፍርድን ዝህብ ኣይነበረን ዶናልድ ትራምፕ ዝወፅኦ ዘሎ ምርጫታት ስለምንታይ እዩ እንታይ እቲ ዕላማ ናበይ ንምብፃሕ እዩ እቲ መንገድታት ዝን ከመይ እዩ ልዕሊ ኩሉ ድማ ንሕና ንፅበዮ ፍትሓዊ ኣካይዳ ናይ ዓለም ኢና ንደሊ ንዑ ክኸውን ድማ መደብና ወይ ፕላናትና
أبنا UN ناي 80 عامتو زنبرة أبو بمنقد منيستر قدات وصاي أجر إيرترا أغريمنا نيرنا قدايناتنا نابتي ندليو خم بس أدما سلام مكببارن سبوق قربتنا كله فتحوا كايدنا عالم كله كم زلود ما دفي نيرو بخلا زراربا نسوم تايم زبلو زلو إثيوبيا سكاتنا عنا يكونتن بقداينا إثيوبيا دما أين كم عبي قداي غير خقول صاي كعلن أزي كم تسبق نجار غير كخطوية تخليها لأنه كله أبتو قداينا إثيوبيا أو اشتاق كنا تعطي هنا كله بزح أجمع كم زي بلو غير سلة تزاربة أزي كم تسبق نريو يوم زبلو زلو 4 areas of bilateral dialogue. The speaker outlines 4 critical areas that Ethiopia and Eritrea must negotiate to ensure long-term. سازي عبنا جر كجبرت خينو إرتران إثيوبيان حلمن ديو إرتران إثيوبيان زبحال نجارية لأن أبزوان زي بريزنت سياسم زعبوا يمتقسنجن لأن كان إثيوبيان تدقق عمد زاربولو زلو نجارن تلو securing commercial sea outlet port access for Ethiopia. تريولو commercial كبلو جميرو مالو sea access ownership زبلو زنبرو أفضل جبحري وعننت دبلو زنبرو بعالزم مالتيو حسب جزاء انت دي سريه من باراي ترقم يبلون زول زنبري جنت بلالو securing commercial sea outlet port access for Ethiopia أفتح جبحرك تركب كتكل هاللوا زبل زربا سمع لنا نندن نقط أبان زملكات مالتيو ساكن ديك أنا يغيروا خمسة implementing the Eritrea-Ethiopia Boundary Commission الزدما حركة إيرترا ننوي حوان تزاربون تجوزجسولون قدايو نتي إيرترا بكوميشن دوبنا إيرترا إثيوبيا استوسنا وسانة كانت تكبرون أبايتا خن كفت أمن خلالو سزي demarcation وكم هنس أصنع تدوب كتكبر خلالو يبللو providing mutual security guarantees against regional threats كلتي أتم دما mutual security guarantees هذا نتحدى هذا كان خيفتر مسمى مع مقبار ما يكون نزون بحبيو combating illegal trades contraband and extremist elements زخون يكون كلتي وبغلتي وجنا دما جحجاو نقد خيلو كونتراباندا كمون قبرش برامج قاسات كيلو كل زتري وزلهم سلام نزدليو وي كل نجار حدش نجار نخفترو سلزدليو يكونون أنا كريو خلقه انتاي دا تصفى سلزغورتو نيجد من قد كعيرك خلله أتزري وزلو كنتات تصفى سلزغورتو مسيرترا أبتك أدم كجبرز جبوس نبري أبتنا يكدم معلبي إيرترا أفتح بحري أكل كلتومن بحسب كتك ما في كده تلوم نيرة انتايجن نقداوي شركنا تري كوينو حيل بحرنا تكل أو سراويت كاكتو تجن أي تحسب بيلو بغميت قدايون فشيل بعلم كم زنا قرونا so المودة regional integration and IGAD زيادة IGAD وقاد دفشلة organization اللي هو present ساسكن كان بحدش كفتنا لزخ المنقد انتولي بلو كان بوليس درجة بزوح يوم تزارب بزلو جن وتصيك كله يخل ده هلون نجزيه زقدافيو كل زربازي كابي زبقصلو يو انتايتي كم زعين زربادم صومزلو انتريلكا أبتزو باز كازلو كنتات من باب ترايزر ليكا هذا كابو لأن أنا زبلو وزلو بالسودان زقاتم زلو كنتات أبقمتي تيخا كل نجار كتري خلاها they really don't see any كله نجار زرعيهم نجار يلن زيوم كم زنابلو خلو كالود جن حنكروز في التنزل واي وحدون ፕሬዚደንት ኢሳያስ አፈወርቂ አማኻሪ ቀዳማይ ሚኒስትር ኢትዮጵያ አብይ አሕመድን በዓል ስልጣን ኣሜሪካ ዝነበረን መልሲ ከም ዝሃብሉ ተገሊጹ። ፕሬዚደንት ኢሳያስ አፈወርቂ ብኣጋጣሚ መዓልቲ ናጽነት ኣብ ስቴድየም ኣስመራ ሰፊሕ ወግዓዊ መግለፂ ከም ዝሃበ ዝግለጽ ኮይኑ ፕሬዚደንት ኢሳያስ አፈወርቂ ኣብ መደረኡ ኣብ መንጎ ኣሜሪካን ኤርትራን ተፈጢሩ ዘሎ ዝምድናታት ኣመልኪቱ ኣብ ዝሃቦ መግለፂ ገምሪ ዘይብሉ ዓቕሊ ከም ዘድለ ምሕባሩ ይዝከር። ናይ ኣሜሪካ ሓድሽ ንጥፈታት ብዝሓለፈ ዓመትን ፈረቓን ስልጣን ትራምፕ ሙሉእ ብሙሉእ ክግምጋም ከም ዘይክእል ዝሓበረ እቲ ፕሬዚዳንት ብሕጂ ተሪፉ ኣብ ዘሎ ክልተን ፈረቓን ዓመታት ዝርአ ምዃኑ ገሊጹ ነይሩ። ዓለም ኣብዚ ግዜ ካብ ቡሊ ናብ ሓድሽ ስርዓት ተኻይድ ከም ዘላ ዝሓበረት ፕሬዚዳንት ኣሜሪካ ብትሕቲ ትራምፕ ተካይዱ ዘላ ንጥፈታት ኣካትዕ ምዃኑ እውን ክገልጽ እንከሎ ኣሜሪካ ኣብ ልዕሊ ቬንዙዌላን ኢራንን ብፍላይ ዘካየደቶ ስጉምታት ጉጉይ ቅማረ ምዃኑ ሓቢሩ እዩ። ናይ ኣሜሪካ ናይ 30 ትሪልዮን ዕዳ ናብ 4 ትሪልዮን ዕዳ ደይቡ ከም ዘሎ ዝገለጸ እቲ ፕሬዚዳንት ናይ ትራምፕ ናይ ማግ ዕላማ ናበይ ገጹ የምርሕ ከም ዘሎ ንምርዳእ ግዜ ከም ዘድሊ እውን ኣመልኪቱ እዩ። ናይ ኢጋድ ዕላማ ዕወት ከም ዘይነበረ ዝሓበረ እቲ ፕሬዚዳንት ናይ ዓለም ናይ ባኑ ድምር ኣካይዳ ንሃገራት ኣፍሪቃ ቅድሚ ኩሉ ግዳይ ዝገበረ ምዃኑ እውን ኣብቲ ሰፊሕ መግለፂ እዩ ኣቕሪቡሎ። ፕሬዚደንት ኢሳያስ ኣፈወርቂ ኣብ ዘቤታዊ ጉዳያት ኣብ ጉዳያት ህንፃ መብራህቲ ፅርግያ ሕርሻ ካልኢን ኣብዚ ሒዝና ዘለና ብሓፈሻ እዚ እቲ ሓደ ክኸውን ከሎ there was this ሓንቲ ነይራትኒ أبي ألوتم قبل كي نيرترانا مسياق زسرحو there was this ፕሬዚደንት ኢሳያስ አፈወርቂ ኣማኻሪ ቀዳማይ ሚኒስትር ኢትዮጵያ አብይ አሕመድን በዓል ስልጣን ኣሜሪካ ዝነበረን መልሲ ከም ዝሃብሉ ተገሊጹ። ፕሬዚደንት ኢሳያስ አፈወርቂ ብኣጋጣሚ መዓልቲ ናጽነት ኣብ ስቴድየም ኣስመራ ሰፊሕ ወግዓዊ መግለፂ ከም ዝሃበ ዝግለጽ ኮይኑ ፕሬዚደንት ኢሳያስ አፈወርቂ ኣብ መደረኡ ኣብ መንጎ ኣሜሪካን
ሕጂ እዚኣቶም እዞም ክልተ ብፍላይ ኣብዚ ነዚኦም ክልተ ከስማዓኩም ነቲ ዝተባሃለ ነገር ክሽንክሩ ዝፍትኑ ዘለዉ እንዲኦም ብምባል ቀሰኑ ክብል ከም ተዛረበ ተገሊጹ እዩ። እዚ ከምዚ ኢሉ ከሎ ዲፕሎማት ነበር ኣሜሪካን ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣቶ ጌታቸው ረዳን ንመግለፂ ፕሬዚደንት ኣፈወርቂ መልሲ ዝሃበ ኮይኖም ቲቦር ናጂ ንፕሬዚደንት ኣፈወርቂ ዝነቐፋ ኮይኑ ህዝቢ ኤርትራ ቅድሚ 35 ዓመት ናጽነት ብምርካቡ ክሕጎስን ክኮርዕን ይግባእ ብምባል ፕሬዚደንት ኣፈወርቅን ዜጋታት ብዘይመሰል ዘትረፈ ነዚ ሃገር ናብ ዓብዪ ቤት ማእሰርቲ ዝቐየረ ክሓፍር ይግባእ ብምባል ፕሬዚደንት ኣፈወርቂ ምስ ኣሜሪካ ርክብ ከመሓይሽ ማዕፅኡ ከም ዝኸፍት ዘለዎ ተስፋ ብምግላጽ እንተኾነ ግን እዚ በዓል ነቲ ስርዓት ከውድቕ ዝሕግዝ ኢሉ ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ኣቶ ጌታቸው ረዳ ድማ ኣብ ዝሃቦ መልሲ ፕሬዚደንት ኣፈወርቂ ኣብ ምፍራስ ኣብ ሓደጋ ኣብ ዘላ ሃገሩ ካብ ዘትኮር ከይተሓተተ ንዓለም ምኽሪ ዝልግስ ፈላስፋ ንጉስ ይገብረሎ ብምባል ኣብዚ ሕጂ እዋን ካብ ከረን ደቂ ኣምሓራን ዓዲ ኋላን ኣብ ካምፓላን ጅዋን ዝነብሩ ኤርትራውያን ምብዝሖም ፕሬዚደንት ኣፈወርቂ ኣብ ዝሓለፈ 30 ዓመታት ኮነ ኢሉ ክፍጸም ዝገበሮ ምቁራጽ ተስፋ ዘመልክት ኢሉ ከም ትሪእዎ ዘለኹም ሓደ ካብቶም ኣብይ ኣሕመድ ክምልስ ፀገም ይፈጥረሉ ስለ ዘሎ ነዚ ከም ሓደ ናቱ ኩርኩር ገይሩ ንኣብይ ኣሕመድ ክዛረቦ ዘሰክፎ ወይ ፀገም ክፈጥረሉ ዝኽእል ዘበለ ብመንገዲ እዚ ሰብ ገይሩ በዚ ጌታቸው ረዳ ገይሩ እዩ ክዛረቦ ዝመርፅ ዘሎ ንነዊሕ እዋን ንጉዳይ ትግራይ ይኹን ንጉዳይ ናይ ሱዳን ንጉዳይ ናይ ኤርትራ ብመንገዲ እዝን ፃጥቃንን እናበራርየ እዩ ዝጥቀመሎም ዘሎ አንጻር ኤርትራ ኩሉ ሕማቅ ዘበለ በዚኣቶም እዩ ዝግበር ዘሎ ናይዚ ፀገማት ኣዝዩ ብዙሕ እዩ ምክንያቱ ደሞዙ ንኣቢ ንኣጀንዳ ናይ ኣቢ ብምስሳይ እዩ ክረክብ ዝኽእል ስለምንታይ እንድሕር ኢልና ንኣቢ ኣብ ቀርኒ ኣፍሪካ ብዝበርትዖ ዝፀርፎን ዝበደሎን ሰብ እንተሎ ጌታቸው ረዳ እዩ ስለዚ ክንዲዚ ትፀርፍን ተዋርድን ነርካ ደሞዝ ናትካ መናብሮ ናትካን ኣብ ትሕቲ እቲ ሰብ እትክኸውን ድሕሪ ኮይኑ እንታይ ክትገብር ኣለካ ዩ ሃቭ ቱ ቢ እቲ ዝዓበየ ናቱ ኩርኩር ክትከውን ክትክእል ኣለካ ዝኾነ ቅንጣብ ናይ መጠራጠሪ ነጥቢ ድማ ክትገድፈሉ የብልካን ስለዚ ንኩሉ እቲ ቀደም ተኣምነሉ ዝነበርካ ኣንፃሩ ክትከይድ ክትክእል ኣለካ ነታ ልዕሊ ኩልካ ከብድኻ ገጅፍ ተኮይኑ ድሌታትካ ብዙሕ እንድሕሪ ኮይኑ መሊስካ ድማ ዝገደደ መጋበርያ ንክትከውን ይገብረካ ማለት እዩ and this is what እንታይና ንርኢ ዘለና እቶም በዓል ቲቦር ናጊ ዝትሪእዎ ዘለኹም ድማ ኤርትራ ምስ ኣሜሪካ ክትዕረቕ ማራ እዩ ዝሕዝኖም ናይዚ ሓዘን ግን ሕልፍ ዝበለት እያ ናይዚ ሓዘን ንኤርትራ ምፅላእ ጥራይ ኣይኮነን ንኢትዮጵያ ምፍታውን ንኤርትራ ምፅላእን ጥራይ ኣይኮነን ካልይቲ ፀገም ኣላቶ ኣሜሪካ ናብ ሶማሊላንድ ንክትከይድ ከም ሕሱም ይሰርሑ ኣሜሪካ ግን ንኤርትራ መሪፃ ፕሬዚደንት ኢሳያስ ከም ዘለዎ ኩሉ ነገር ከም ዘለዎ እናኾነ ኣሜሪካ ንኤርትራ መሪፃ ስለምንታይ መሪፃ እንድሕር ኢልና ድማ ጂኦግራፍ ኣብ ጂኦግራፍ ክርክር ስለ ዘየለ you cannot dispute about geography look at this ወሽመጥ ባቤል መንደብ ኣበይ ኣሎ ሶማሊላንድ ድማ ኣበይ ኣሎ so somaliland doesn't give you anything ጅቡቲ ላካው ከብዓብዩ ሶማሊላንድ is a repetition ኤርትራ ግን very very significant ቦታ ስለ ዘለዎ ኣብዚ ጉዳይ እዚ ንኤርትራ ሸለል ንኽትብል ኣዝዩ ኣገዳሲ እዩ ካልኣይ ሶማሊላንድ ናበይ ከይከደ ከም ሶማል ከም ድሌቶም ይሰርሑ ኣለዉ ስለዚ ሶማሊላንድ ናብ ዘብለካ የብሉን ናብ ዝኸዱ ድማ የብሉን ኣብ ኢድካ ዘሎ ኤርትራ ግን ናፃ ሃገር ልኡላዊ ሃገር ናብ ዝደለዮ ክኸይድ ዝኽእል ክንብርከኽካ ዘይክእል ሃገር እዩ ስለዚ ሑቲ ብንኤው ሕማም ርእሱ ኮይኑዎ ኣሎ ኦሬዲ ሑቲ ለንቀነ ሓንቲ ዓባይ ድሮ ናይ መን ኢኻ ትብላ ለሚሸው እዩ ኣሜሪካ ሓንቲ ዓባይ ድሮን ኣውዲቖም ኣለዉ እዚ ኸ እንታይ ዘርእየካ እቲ ኩነታት ክሳዕ ክንደይ ሰንሲቲቭ እናኾነ ይኸይድ ከም ዘሎ listen to this one now Bulls are now openly warning the United States against any new strike on Iran, saying they are militarily ready for all developments. In a major signal of their capabilities, reports claim the group has recently shot down an American MQ-9 Reaper drone over Yemen's Marib governorate. Here's a report. ሑቲ ደጊሙ ንኣሜሪካ የፈራርህን የሰንብድን ከም ዘሎን ንኩሉ ኩነታት ድማ ድልው ከም ዘሎ እዮም ዝነግሩ ዘለዉ ስለዚ ኤምኪው 9 ዝበሃል ሓደ ዓብይ ድሮን ናይ ኣሜሪካ ናይ ስለያ ንኹም ንመጥቃዕቲ ዝጥቀሙሉ ሓሪሙ ከም ዘውደቀ እዩ ዝነግር ዘሎ ሑቲ ንኩሉ ኩነታት ድማ ድልው ከም ዘሎ ኣብ ጎኒ ኢራን ኮይኑ ድማ ዘድልዮ ኩሉ ነቲ ቃልሲ ናይ ኢራን ክድግፍ ድልውነት ከም ዘለዎ ይገልፅ ኣሎ ስለዚ ባቤል መንደብ ሓደ ካብቲ ስትራቴጂካዊ ምንቅስቃስ ናይ ኢራን ክኸውን ከም ዝኽእል ዝነገረሉ ኣብ ዘለወሉ ግዜ ሑቲ ድማ ተዳልየ ኣለኹ ንኩሉ ኩነታት ዝኸውን ብቁዕድ ምድላዋት ኣለና ቴክኖሎጂ ናትና ከምቲ ናይ ኢራን ልብኹም ኣጥፊልኩም ዘሎ ንሕና ድማ በዚ ልብኹም ከነጥፋልኩም ኢና ብምባል ንኣሜሪካ ተወሳኺ ምርድእ ኣብ ዝህብሉ ዘለዉ
again እጅውን እንተኾነ ድሮን ሃሪምና ጥራይ ደይኮነ ነታ ዝሃረምዋ ድሮን ስኢሎም ንዓለም ከርእዩ ኢና ንርኢ ዘለና ስኻ again ተተጋጋሚ ንሪኦ ዘለና ብቅዓት ናይ ኢራንን ሕጂ ድማ ብሑቲ ዝረጋገፅ ዘሎ ከምኡውን ሕዝብላ በኣዝዩ ስልጡን ድሮናት ገይሩ ነቲ እስራኤል ዝበሃል ዘይትንከፍ ሰራዊት ዝመስል ዝነበረ እውን ሓደጋ ኮይኑዎ ኣሎ ስለዚ ባሕሪ ከምዚ ዓይነት ሓደጋ ክመፀሉ ኣብ ዝኽእል ኩነታት ኣብ ዘለናሉ ግዜ ኤርትራ ክሳዕ ክንደይ ተደላይት ክትከውን ከም ትኽእል ንምግማቱ ከቢድ ኮይኑ ዝስማዓካ እንተሎ ምናልባት ነቲ ነገር ኣይትርድኦን ኢኻ ዘለኻ ማለት እዩ ስለዚ ኣሜሪካ they have made their choices ናብ ኤርትራ ገጾም ንክኸዱ ኣማራፂ ዘለዎም ኮይኖም እውን ኣይኮኑ ልስን U.S. officials began making moves toward Eritrea, a country that has been isolated from the West for over 2 decades. So, why is the United States suddenly increasing its focus on the Red Sea and Eritrean minerals? And why is Saudi Arabia watching these developments carefully? Over the last few months, major geopolitical shifts have pushed the Red Sea back into global attention. Washington is now paying closer attention to strategic maritime routes, regional security, and critical mineral supply chains. At the center of this growing attention is Eritrea, a country with a strategic Red Sea coastline, valuable untapped minerals, and a location near one of the world's most ሕጂ ከም ትሪእዎ ዘለኹም ጉዳይ ናይ ቀይሕ ባሕሪ ቀዳማይ ተጠቃሲ ኣርእስቲ ኮይኑሉ ኣብ ዘሎ ግዜ ኤርትራ ድማ ኣብቲ ራዳር ቀንዲ ትድለ ዘላን ኮርት እትኸውን ዘላ ትልመን ዘላ ሃገር ምዃና ኣብ ግምት ኢኻ ተደላይነት ናይ ኤርትራ ዓብዪ ደረጃ በፂሕሉ ኣብ ዘሎ ግዜ ሓንቲ ፅቡቕቲ ኣርቲክል ኣብ ተፃሒፋ ነይሮም ብልፅግና ኣብኦም ዝነበረ ጠመተ ሕማቕ እናኾነ ካብ ሕማቕ ናብ ዝገደደ ይኸይድ ከም ዘሎ ሓደ ኣገዳሲ ኣርቲክል ተፃሒፉ ነይሩ እዚ ኣርቲክል ዝብሎ ሳመሪናቱ እንተሪኢኻ Washington re-engineers the Horn of Africa and threatens Arab national security. ስለዚ ብሓፈሻ ኣብዚ እንታይ እዮም ዝብሉ ዘለዉ ብልፅግና ሓደ ቀንዲ ስጋት ናይቲ ብምሉእ ዞባ ኮይኑ ከም ዘሎን መብዛሕተን ኣብቲ ዞባ ዘለዋ ሃገራት ስጋት ናተን ካበይ ይብገሳሉ እዮም ዝብሉ ዘለዉ ካብ ኢትዮጵያ ሱዳን ንኣብነት ኤርትራ እታ ኣዝያ ኣገዳሲት ደጋፊት ናታ ክትከውን ከላ ብልፅግና ድማ ነቲ ፀገም ናታ ዘጉልሕ ዘሎ ኮይኑ እዩ ዝንገር ዘሎ ንኣብነት listen to this one ድሮን ውግእ ከም ዘውደቐ ገሊጹ በቲ ካልእ ወገን ኣሜሪካ ድማ ነቲ ኣብ ግዛኣት ኮርዶፋን ዝተኻየደ ቀታሊ መጥቃዕቲ ሰራዊት ሱዳን ኮኒናቶ ኣላ ሓይልታት ምክልኻል ሱዳን ኣብቲ ምስ ኢትዮጵያ ዘዳውብ ግዛኣት ብሉ ናይል ኣብ ጥቓ ከተማ ደማዚን ካብ ኣንፈት ኢትዮጵያ ናብ ክልል ኣየር ሱዳን ዝኣተወት ድሮን ወቂዖም ከም ዘውደቑ እዮም ገሊፆም እዚ ፍጻመ እዚ ምስቲ ኣብ ሱዳን ዝካየድ ዘሎ ውሽጣዊ ኩናት ተተሓሒዙ ኣብ መንጎ ኢትዮጵያን ሱዳንን ዘሎ ምስሕሓባት ዶባት እናገደደ ከም ዝኸደ ይግለጽ ኣሎ ሰራዊት ሱዳን ብሰንበት ኣብ ዘውፅኦ ሓፂር ናይ ቪድዮ መግለፂ ሓይልታት ምክልኻል ሱዳን ካብ ኣንፈት ኢትዮጵያ ናብ ክልል ኣየር ሱዳን ዝኣተወት ድሮን ኣብ ጥቓ ደማዚን ኣውዲቖም ኣለዉ ኢሉ እቲ ወተሃደራዊ ክፍሊ ብዛዕባ መወቀለታ ድሮን ብዛዕባ ዝወረደ ጉድኣት ይኹን ነታ ድሮን ዘንቀሳቐሰ ኣካል ተወሳኺ ዝርዝር ሓበሬታ ግን ኣይሃበን እዚ ፍጻመ እዚ ዝመፅእ ዘሎ ዓመፅቲ ጉጅለ ኣብ ውሽጢ ሱዳን ንዝካየዱ መጥቃዕትታት ዝጥቀሙለን ዘለዉ ድሮናት ካብ መሬት ኢትዮጵያን ዝብገሳ ዝብል ክሲ ሰመዚ ሱዳን እናቐረበሉ ኣብ ዘለሉ እዋን ኮይኑ ኣዲስ ኣበባ ድማ ነዚ ክሲ ብተደጋጋሚ እናነፀገቶ ከም ዝፀንሐ ዝፍለጥ እዩ ብኻልእ ወገን ኣሜሪካ ነቲ ኣብ ግዛኣት ምዕራብ ኮርዶፋን ከተማ ጉበይሽ ኣብ ዝርከብ ዕዳጋ ብዝተኻየደ ናይ ሰራዊት ሱዳን ናይ ድሮን መጥቃዕቲ እንተወሓደ 28 ሰባት ከም ዝተቐተሉ ዓሰርተታት ከም ዝቆሰሉን ከምኡውን ኣብ ደቡብ ኮርዶፋን ከተማ ካውዳ ዝርከብ ሰብኣዊ ትካል ከም ዝዓነወ ዝገልጽ ፀብጻብ ብትሪ ኮኒናቶ ኣሜሪካ ኣብ ዘውፅኦቶ ከም ንሪኦ ዘለና ኣብ ሱዳን እዚ ናይ እቲ ዓውደ ኩናት ብድሮናት ኣዝዩ ኣብ ዝብእሰሉ ዘሎ ሱዳን ብርግፅ ኣብ ከቢድ ኩናት እያ ዘላ ሓደ መዓልቲ ድሮናት ናይ ዳዕመ ሰሪዕ ንህዝቢ ቀቲሉ ይበሃል ካልእ መዓልቲ ድማ ብወገን ዳዕመ ሰሪዕ ወይ እውን ንሱ ዝቋፀሮ ዘሎ ቦታታት ድማ ሰራዊት ሱዳን ናይ ህዝቢ ዘለዎ ቦታ ሃሪሙ ዝብል ዘረባ ንሰምዕ ብሓፈሻ ኣብ መንጎ ክልቲኦም ሓይልታት ዘሎ ኩነታት ርኢና ንሱ ገዲፍካ ግን ናይ ኢትዮጵያ ተራ ኣብዚ ጉዳይ እዚ እናዓበየ ኣብ ዝኸደሉ ዘሎ እንታይ ዝብል ዘረባ ንሰምዕ ኣለና ኢትዮጵያ ኣዝዩ ሓደገኛ ተራ ትፃወት ከም ዘላ ኣብ ጉዳይ ናይ ሱዳን ኤርትራ ድማ ንሱዳን ቀንዲ ደጋፊታ ኮይና ከም ዘላ ኣብዚ እዋን እዚ ቀፂሎም ኢጅፕት The move threatens Cairo's influence in the Horn of Africa and weakens its leverage on the Grand Ethiopian Renaissance Dam. እቲ ኢትዮጵያ ኣብ ጉዳይ ናይ ሱዳን ትፃወቶ ዘላ ኩነታት እውን እንተሪኢኻዮ ናይ ድሕነት ናይ ሱዳን ወይ እውን ብፍላይ እዚ ኣብ ብሉ ናይል ዝግበር ዘሎ ኩነታት ንግብፂ እውን ነቲ ናታ ናይ ምሽምጋል ዓቕሚ ናይቲ ጌርድ ዲጋ ኣብቲ ከባቢ እውን ስለ ዝኾነ ንግብፂ እውን ኣብቲ ናሽናል ሴኪሪቲ ናታ ፀገም ዝፈጥረላ ኮይኑ ይረአ ኣሎ ቀፂሎም ሶማልያ ብልፅግና ምስ ሶማሊላንድ ኣብቲ ገባሕሪ ንክረክብ ዝገበሮ ተበግሶታት ንልውላውነት ናይ ሶማልያ ዓብ ሓደጋ ፈጢሩ ጥራይ ደይኮነ ሕጂ እውን እንተኾነ
ዘድሕር እስራኤል ንሶማሊላንድ ኣፍልጦ ክብኽእል ዝበሃል ዘሎ ዘረባታት እውን እንተኾነ ንሶማልያ ንልኡላውነታን ግዛታዊ ሓድነታን ዓብ ስጋኣት ከም ዝኾነ እዩ ዝንገር። ኢትዮጵያ ጅቡቲ እንተኸይድካ እውን ጅቡቲ its economy which Ethiopia relies on handling 90% of Ethiopian trade would be devastated if Ethiopia gains its own sovereign port. ጅቡቲ ድማ ኣብቲ ኩነታት ኢትዮጵያ ንሶማሊላንድ ኣፍልጦ ሂባ ወደባዊ ኣገልግሎት ቦ ክትጥቀም ተጀሚራ ንጅቡቲ መርድእ ክኸውን ይኽእል እዩ። ስለዚ ጅቡቲ ኣብቲ ጉዳይ ዓብ ተራ ትፃወት ዘላ እያ። Yemen and the Gulf, the presence of Western backed Ethiopian naval base on the Red Sea creates ብልፅግና ብካልኦት ሓይልታት እስራኤል ካልኦት ሓይልታት ተደጊፉ ኩነታት ናይ ኣፍ ደገ ባሕሪ እናበለ ናብዚ ቦታና ዝገብሮ ዘሎ ብየመን ብሑት ይኹን ብካልኦት እውን ቀሊል ዘይኮነ ተቃውሞታት ክገጥሞ ከም ዝኽእል ነቲ ዞባ ድማ ናብ ዝገደደ ዓዘቕቲ ክወስዶ ከም ዝኽእል እዮም ዝነግሩ ዘለዉ። ናብ ዓብ ወታደራዊ ስጉምቲ ክቕየር ከም ዝኽእል እውን ቀፂሎም Turkey, the shifting challenges Ankara's long-term second Ottoman geopolitical and economic project in the region. And Turkey ድማ ብዓብዪ ኣብቲ ቦታቲ ዓብዪ ረብሓ ደለዋ ምስ ሶማልያ ዓብዪ ስራሕ ክትሰርሕ ትፍትን ዘላ ንኢትዮጵያ እውን እንተኾነ ድሕሪ ቻይና ዝዓብዪ ኢንቨስትመንት ዘለዎ ቱርክ እዩ። ስለዚ ኣብቲ ቦታቲ ዓብ ፅልዋ ኣብ ሱዳን እውን እንተኾነ ዓብዪ ኢንቨስትመንት እዩ ነይርዎ። ኣብዚ ከባቢ እዚ ዓብ ፅልዋ ክገብር ዝደሊ ብስራሕን ብሽርክነትን ንዝሓስብ ዝነበረ እስራኤል በቋራጭ መፅኡ ከውፅኦ ዝፍትኖ ዘሎ ነፍሱ ዝኻለ ፀገም ክፈጥር ዝኽእል ምዃኑ እዩ ዝንገር ዘሎ። ብሓፈሻ ክንሪኦ ከለና the Isaias Afwerki's dilemma Eritrea is under immense pressure. ኤርትራ ከቢድ ዝኾነ ፀቕጢ ከም ዘጋጥማ ዘሎ ምክንያቱ 130 ሚሊዮን ዝኸውን ህዝቢ ነቲ 4 ሚሊዮን ህዝቢ ኤርትራ ሽግር ከም ዝኾነ ዘሎ ከምኡ ድማ ናይ ምዕራባውያን ሃገራት ደገፋት ነቲ ብልፅግና እናሓገዙ ኣንጻር ኤርትራ ዝገብርዎ ዘለዎ ፀገም ቀሊል ከም ዘይኮነ እዮም ዝገልፁ ዘሎ። ኣብዚ counter strategy Eritrea is likely seeking to balance this western backed pressure by courting a partnership with China, Russia, and regional powers, Egypt, Turkey, Saudi Arabia, blah, blah. ብዓብዩ ድማ ምስ ኣሜሪካውን ሽርክነት ምግባር ነቲ ክጋጥም ዝኽእል ዝብልዎ ዝነበሩ ፀገም ንምምካት ብዙሕ ካርድታት ትጥቀም ከም ዘላ እዮም ዝነግሩ። ንኤርትራ ኩሉ ግዜ ምስ ራሻ ምስ በዓል ኢራን ከም ትሰርሕ ጌርካ ናይ ምግላፅ ሕልምታት ኣሎ። ምንታይ ነቲ ኢትዮጵያ ኣብ ደገ ባሕሪ ንክትረክብ ዝግበር ዘሎ ኣጀንዳ ንከሳስዩ ስለ ዝደልዩ እዚ ከምዚ ኢሉ እናሃለዎ ከሎ ምስ ግብፂ እውን እቲ ወጥርናቶም ይቕፅል ኣሎ። Engineering triumph and diplomatic breakthrough. For generations, the Nile was governed by colonial-era agreements favoring downstream powers. Now, Ethiopia has changed that equation. With Africa's largest dam fully operational and a new Nile Treaty officially in force, the balance of power on the Nile is shifting for the first time in modern history. ከም ትሪእዎ ዘለኹም ኣብ ልዕሊ እቲ ካልእ ዘሎ ፀገማት ኣብ ግምት ብምእታው ድማ ኣብ መንጎ ግብፅን ኢትዮጵያን ዘሎ ናይ ወትሩ ፀገም ድማ እቲ ጉዳይ ናይ ገርድ ዝበሃል ማለት እዩ። ግብፂ ድማ ነዚ ሕጂ ዝግበር ዘሎ ብምሉእ ነቲ ኩነታት ይዕዘብዎ ኣለዉ። ከቢድ ዝኾነ ቅልውላውን ቁጠባዊ ፀገምን ኣጋጢሞም ኣሎ። ናይ ገርድ ጉዳይ ናይ ማይ ነቲ ኩሉ ዘለዎም ዲፕሎማስያዊ ርክባት ምስ ኣሜሪካ ኣብ ብዙሕ ጉዳያት ምስ ኣሜሪካ ይራኸቡ ስለ ዘለዎ ነቲ ዘለዎም ዕድላት ተጠቒሞም ኣብ ልዕሊ ብልፅግና ኩሉ ዝከኣሎም ፀቕጢ ንምግባር እዮም ዝጓዩ ዘለዉ። ንኤርትራ ሒዝካ ኣብ ጉዳይ ናይ ሱዳን ይኹን ኣብ ጉዳይ ናይ ሶማልያ ነዚ ብምሉእ ዞባ ብምሓዝ ንብልፅግና ጠቕላላ ምቕርቃር ይፍትንዎ ከም ዘለውን ብልፅግና ድማ መተንፈሲ ስኢነ ተቐርቂረ ብዝብል ቀፃሊ መዓልታዊ ሓድሽ ኣርቲክል ክፅሕፍ ኢና ንሪኦ ዘለና። ንኣብነት ኣብዚ ለንከነ እቲ በቲ ናቶም ኢንስቲትዩት ኦፍ ፎሬን ኣፌርስ ዝብልዎ ኢጅፕት ኢንሰርክልመንት ኣርክ ብዝብል ኣርእስቲ ግብፂ ቀርቂራ ሒዛትንላ ዝብል ዘረባ ኣውፅኡ ነይሩ። ኢጅፕትስ ኢንሰርክልመንት ኣርክ Ethiopia's strategic posture in the Nile to Red Sea theater. ብሓፈሻ ግብፂ ደላ ጌራ ትቕርቅረና ኣላ ኣኽቢባትና ኣላ። ንሕና ናብ ቀይ ባሕሪ ኣብ ናሓስበሉ ዘለና ድማ መሊሶም ነቲ ናቶም ናይ ከበባ ኩነታት ይቕፅል ከም ዘለዎን ኢትዮጵያ ድማ ብርግፅ Ethiopia is attempting to balance and resist Egyptian pressure by strengthening its ties with Sudan, Eritrea, Djibouti, Somalia while they engaging Gulf states. ብሓፈሻ ኢትዮጵያ ምስቶም ጎረባብቲ ሃገራት ፅቡቅ ዝምድና ክትገብር ኣዝዩ ኣገዳሲ እዩ ነይሩ። ግን ምስቶም ጎረባብቲ ሃገራት ብጀካ ምስ ሶማሊ እምበር ምስ ካልእ ዘተኣማምን ዝምድና ክትሃንፅ ኣይትኽእልን እያ። ምክንያቱ ምንጪ ናይ ሽግር ናይ ሃገራዊ ድሕነቶም ስለ ዝኾነት ሱዳን ምስ ብልፅግና ዘተኣማምን ዝምድና ክገብሩ ኣዝዩ ከቢድ እዩ። ብሓመ ሰሪዕ ስፖንሰር ዝገብርዎ ዘለዉ ዓብ ታሪካዊ ስምብራት ስለ ዝኾነ ሶማልያ ምስ ዓብ ዲል ክገብሩ ይክእሉ እዮም። ምክንያቱ ኣብ ጉዳይ ናይ ሶማሊላንድ እንታይ ካርዲ ክፃወት ከም ዝኽእል ይጥርጥርዎ ስለ ዘለዎ እዩ።
حسن شيخ مس أبي أحمد لقب زبل نسومالان خبر زخل نجار تقطن مفتاري نفس وقف جزء أبي حسن شيخ ناي سوماليا مس أبي أحمد كراهب كله أب سومالي لاند دخام لبيزة ريالو سلزي كيت أفلتو كيت زبل تقطن مقبار زتك أمالو تاكتيك مهاني زنجر كن very delicate زخنا قعزوي زخيز له أقدانا إرترا بلتقنا I don't think زخنا كارد زلوي مثلاً لمينو بجاهم كعرق أن زغل انتهلو تراي قبل زغل كاوزاي أنت أرى إرترا زخنا نجر كتكملوا زغل نجر يلن إرترا نجبسون زخدوا زلوا أبقمتي تخا بفلاي دم حجي قبل اليوم تناي سعودية جيمون توثيق قالوا سعودية أنا بعلو كبيت زخنا بدو تاتي مسوسلو زلوا نتي صدقنا يتجمع جنب بحري وشمت حرموز فتيرو لزلو أجمع يريس لزلو نباب المندب شلالي لهم كريوة ويون كم نورمال جيرهم كريوة مالت دي حساب نجاريو سلزي everybody is going to emphasize نتتقمناي باب المندب بعبد الرجاء كريوة and نفس وكف حيلي أبت كبابي بفلا يمسير ترى تجبت استتحزر سلزخنة نبير ترى ترى زلكا حسكا نبير ترى خاطف تنتقل سلازي ازي نفسو زخالي ازارة بارسن اكرا غرنت بمكوينو لمالتي بزي مالكعون بزوح نقر كنزارة بنخل نغط لج ካብ ወፅሪ ክሳብ ወተሃደራዊ ስጉምቲ ኣብ ትግራይ ክፍጠሩ ዝኽእሉ 4 ተኽእሎታት ገሊፆም ኣለዉ ውግእ ተጀሚሩ ይብል ንፖለቲካ ኢትዮጵያ ብቐረባ ዝከታተል በዓል ሞያ ሕገ መንግስትን ፖለቲካን ዶክተር ኣደም ካሴ ነቲ ኣብ መንጎ ፌደራላዊ መንግስቲ ኢትዮጵያን ትግራይን ዘሎ ኩነታት ክገልጾ እንከሎ ዶክተር ኣደም ከም ዝተዛረቦ እቲ ዘይተፈለጠ ቁርፂ እዋን ተኽሲ መዓዝ ጅምብር ዝብል ጥራሕ ምዃኑን ወሲኹ ገሊጹ ኣሎ ሕወሓት ስምምዕ ፕሪቶርያ ፈሪስዩ ዝብል መርገፂኡ ኣፍሊጡ እዩ ነዚ ድማ ታሕታት ዝገብሮ ንፌደራላዊ መንግስቲ ኢትዮጵያ ክኸውን ከሎ መንግስቲ ኢትዮጵያ ግን ክሳብ ሕጂ ነዚ ጉዳይ ብወግዒ ዝሃቦ ርእቶ የለን ሕወሓት ቅድሚ 6 ዓመት ተገይሩ ንዝነበረን ንውግእ ከም ሓደ ምክንያት ብዝጥቀስ መረፃት መስሪቱ ዝነበረ ናይ ትግራይ ቤት ምክሪ ናብ ስራሕ መሊስዎ ኣሎ ብዙሕ ግዜ ናትካ ጠማምታ ክሰምዕ ተመልከተ ይቃሩ ስለዝደሉ ኮይ ተመንጎ ሕወሓትን ኣብ መንጎ ፌደራልን ዘሎ ዘይምስናይ ምንጩ እንታይ ኢኻ ትብል ሕዚ ዝተፈላለዩ ስለዝኾኑ እዮም ብሓደ ወገን ሕወሓት ከም ቅንዕና ከም ዝጎደሎ ውድብ ገይሮም ዝወስደሎ ብካሊእ ሸነኽ ከዓ ኣብይ ሕወሓት ሙሉእ ንሙሉእ ጠፊኡ ብካሊእ ተተኪኡ ንትዓዲ ብዘይ ዝኾነ ይኹን ተቐናቃኒ ወይ ካሊእ ተፈኻኻሪ ክመርሕ ስለ ዝደሊ ጥፋኣት ሕወሓት ጥራሕ እዩ እዛ ሕቶ እዚኣ ብዙሕ ግዜ የብርህያ ዝገርመካ ነገር ብዙሕ ግዜ ሓቲተ ኣነ ተቐንዲ ሽግር ናይዛ ዝበልካያ ፌደራል መንግስቲ ዝበሃል ኣብይ እዩ ምክንያቱ ከመይ ገይረ የርእዮ ቅድሚ ሕጂ ዝተፈላለየ መድረክ እውን ኣቕሪበ እዮ ነይረ ብ2018 ብፈረንጂ ማለት እዩ ኖ ብፈረንጂ መዓስ እዩ ዝመ ኦኬ በሪ 2018 እወ ሕጂ ሽዑ እንታይ ኮይኑ ኣጋጣሚ ኣብ ቲኤምሽን ሰብኣይ ኣብይ ቱር ዝገበረሉ ግዜ እወ ሽዑ ኣጋጣሚ ኮይኑ ሓንቲ ሰበይቲ ኣብ ፎሬን ፖሊሲ ዝበሃል ናይ ኣሜሪካ ጋዜጣ ብራውን ብሩተን እያ ትበሃል ሰበይቲ ኣብ ዛምቢያ ተወልደት እንግሊዛዊት እያ ኣብኡ እንታይ ትፅሕፍ ሓንቲ ኣርቲክል ናይ ኣብይ ኣሕመድን ናይ ኢሳያስ ኣፈወርቅን ሓበራዊ ፀላኢ ሕወሓት እዩ ኢላ ትፅሕፍ ዝውን ቅዋሚ ይቀይርኩ ምንም ኣብቲ ናይ ክሳይ ኮይ ኣብቲ ናይ ብዓብዩ ሲ ናይ ነፃነት ቃልስን ናይ ውሽጣዊ ሓርነት ቃልስን ይፈላለዩ ምስሉ እውን ኣብ ዓዲ ኣትይ ስርዓታዊ ለውጢ ከምፅእ ኢልካ ትቃልስ ትኾንካስ ኦረዲ ሃገርካ እዩ ስለዚ ይተቕበሎ ትኾንካ ካብ መጀመርያ ዘይተቕበሎ ሰብሉ ግን ስምዒት ዝፈጥሩ ማለት ሕዚ ሓደ ግዜ እዋናዊ ስምዒት ከምኡ ዓይነት ክርክራት ከምፅእ ምንም ኩሕተ ይብሉ ካብኡ ቀፂሉ ሓደ ክንሪኦ ዝግባእ ምዚ ናይ ሕወሓት እናተኸተልዎ ዝመፁን ተመፃፀሉ እውን ገሊፅና ኣለና ናይ ጌታቸው ረዳ ናይ ቀርኒ ኣፍሪካ ናይ ቀዳማይ ሚኒስተር ኢትዮጵያ ኣማኻሪ ዝኾኑ ማለት እዩ ሕዚ ተፅሑፍ ንሱ እንታይ እዩ ዘመላኽት ተቃሊስካስ ንባርነት እዩ ነፃነት ምጭራስ ንባርነት እዩ ሕዚ ኣብዚ ብክሳይ ደረጃ ሲ ከም ጣዕንተ ዝበልኩ እዩ ጌታቸው ሰይጥፎ ኣብ መንጎ ሓርነትን ኣብ መንጎ ናይ ነፃነት ቃልስን ሲ ክፈላለዩ ኣለዎ ነፃነት ምስ ምፅኻ ሓርነት ቀፃሊ ባይዙ ብሓደ ግዜ እውን ይተረጋግፆ ሓደ ግዜ እውን ዝጨው እዩ ኣብ ፅቡቅ ስቴት ነርካስ ዝኾኑ ዝጨው ስርዓት እውን ክመፅእ ይኽእል እዩ ስለዚ ኩሉ ግዜ ናይ ውሽጣዊ ሓርነት ኩሉ ግዜ ውሽጣዊ ቃልሲ
مسناي تكالات نصتون نتحا زي خدي او زي تبي مسرت خلا ترى زلو وجه هذا قال سبات كلتشن حمشتن سي كلتشن سن حمشتن مكاب صاحكم لي سو عمت لما زي قلبيتو قال يزول عكنات له نعم تكلوت امزيو زبل مالتي هو هذه نايمه تكلوت طراي يكون هذه بزعبه طفي وبون يكون من بحرنا نسانه ግን ብልጽግና ሒዝዎ ዘሎ قوام ينصبارق ብልጽግና سي ናይ ኤርትራ ነፃነት ዘይቅበል ናይ ኤርትራ ሃገራውነት ዘይቅበል ላዕላውነት ናይ ኤርትራ ዘይቅበል ሓደ መዓልቲ ቀይሕ ባሕሪ ኤርትራ እውን ከመይ ሃገር ኮይና ኣይፍልጥን ዝብል ቀይሕ ባሕሪ ከመይ ይኸይዱ ይሉ መዓት ሕቶታት ናይ ብልጽግና ሕዝቢ መቃልሱ ዘሎ ኤርትራ ዝዩ እዩ ስለዚ ናይ ብልጽግና ቀዳማይ ሚኒስትር ዘማኽር ሰብ ድማ ኣብዚ ወፃእ ካሊእ ይኽእል ሕዚ ንኣብነት ብዛዕባ ምስ ኣብይ ኣሕመድ ኮንካስ ብዛዕባ ሓርነት ይውጋዕ ድዩ ብዛዕባ ዲሞክራሲ ይውጋዕ ብዛዕባ ማለት ሕዚ እኮ ማለት ብዛዕባ እሞ ትግራዋይ ኮንካ ዘይከኣል ምክንያቱም ሲ ኣብይ ኣሕመድ ሲ ብሓፈሻ ክንፈ ፅቡቅ ገይሩ እዩ ነቲ ናይ ጌታቸው ረዳ ፅቡቅ መብርሂ ህብ ፀኒሑ ንጌታቸው ረዳ ቀንዲ ዘቆጥዖ ግን እዚ ነይሩ ውድብ ህዝባዊ ወያነ ሓርነት ትግራይ ንመላእ ህዝቢ ኤርትራ እንኳዕ ንመበል 35 ዓመት ፅምብል መዓልቲ ነፃነት ኣብፅሐካ ክብል ሰናይ ትምኒቱ ገሊጹ ህዝቢ ትግራይን መሪሕ ውድብ ህወሓትን ንመሰል ዓርሰ ውሳነ ህዝብታት ካብ ዘለዎም ዘይነቃነቕ መትከላዊ እምነት ብምብጋስ ህዝቢ ኤርትራ ን30 ዓመታት ዕድልካ ባዕልኻ ንምውሳን ዘካየድካ ቃልሲ ዘለዎም ድጋፍ ክገልጹ ፀኒሖም እዮም ዝበለ መግለጺ ውድብ ህዝባዊ ወያነ ሓርነት ትግራይ ኣብዚ ፅምብል መበል 35 ዓመት መዓልቲ ነፃነት ካውን እዚ ቅዋሞም ደጊፎም ክራጎፅልካ ይፈትው ኢሉ ህዝቢ ትግራይን ህዝቢ ኤርትራ ንነዊሕ ዓመታት ካብ ዘካየድዎ ፍትሓዊ ቃልሲ ከም ህዝቢ ኣብ ሕማቕን ፅቡቕን ንሓበራዊ ዓወት ዝተደጋገፉ ኣሕዋት ህዝብታት እዮም ክብል እውን ወሲኹ ገሊጹ ህዝቢ ትግራይን መሪሕ ውድብ ህወሓትን ሕዚ እውን ምስ ህዝቢ ኤርትራ ኮነ ካልኦት ህዝብታት ኣብ ሰናይ ጉርብትናን ምሕዝነትን ዝተመስረተ ሰላማዊ ርክብን ሓበራዊ ምዕባልን ከጠናኸር ዘለዎ ባህጊ እናገለጹ ህዝቢ ኤርትራ እውን ነዚ ርክብን ምሕዝነትን ኣብ ምጥንኻር እጃምካ ከም ትዋፃእ ብምትእማን ኢሉ ብሓፈሻ ከም ትሪእዎ ዘለኹም እቲ ህወሓት ዝሃቦ መግለፂ ብልፅግና እውን ከምኡ ክገብር ዝግብኦ ነይሩ ንናፅነት ናይ ኤርትራ ግን እቲ ብልፅግና ትማሊ ምስ ኤርትራ ወሽለኽለኽ ኣብ ዝብለሉ ዝነበረ ካልእ ኣርእስቲ ነይሩ እንተሎሚ ኣካይዳናቱ ብሕቡእ ረቑን ዝመስል ግን ኣብ ባይታ ግን ተንኮል ጥራይ ክኣልም ዝውዕል እዚ ተንኮል ድማ ተተመሊሱ ንዑ ዝያዳ ሽግር ክፈጥረሉ ኢና ንርኢ ዘለና በዚ ኣካይዳ ድማ ብሓቂ ዘገርም ኩነታት ንርኢ ኣለና እንተ ኤርትራ ንኩላቶም እውን እንተኾነ እቲ ፕሬዚደንት ኢሳያስ ብግልፂ ንዝኾነ ኣካል ከይጠቐሰ ነቲ ኩነታት ኣብ ዞባ ሰላም ርግኣትን ንክህሉ ጥራይ ተዛሪቡ ብምሕላፉ ዝተፈላለየ ሪኣክሽንስ ክወሃቦ ኢና ንርኢ ዘለና ሓንቲ ካብ ክልል ኣምሓራ ትወፅእ ዘላ ዘረባ ክርእየኩም እንተኮይነ ንሳታ ኣገዳሲት እያ ኢንጂነር ይልቃል ዝበላ ብኣጌርና እውን ክንውድ ንኽእል ኢና ምክንያቱ እዞም ህዝብታት ናይ ሰሜን ትፅምዶ ናበይ ገፁ ይኸይድ ኣሎ ገለ ንዝብል ክምልስ ከሎ ስምዕዎ ሰላም እየተዋጋ ነው ህወሓትም ምናልባት እየተሰናዳ ነው ሌሎች እንቅስቃሴዎች አሉ ግን ተጣምረው አንድ ግንባር ፈጥረው አብይ አህመድ በየለቱ በቀንም ሲያቃዣው የነበረው ሰሜኖቹ እየመጡ ነው የሚለው በጥምረት በተግባር መሬት ላይ ወርዶ አላየንም ከመጣ ግን ዋጋውን እንሰጠዋለን ነው ያሉት ጀነራሉ አጅላጅል በለው እኔ አሁን አንተ ቨርጂኒያ ሆነን የሜሪላንድ ሆነን ነው የምናወራው አይደል እና መሳይና ይልቃል አንድ ላይ ሆነው ከታገሉን ድራሻቸውን ነው የምናጠፋቸው አለ እንደምትለኝ ነው አሁን ስራችንን እየሰራን ነው አይደል አንተ ሜሪላንድ ላይ ያለው ማን ነው ሜሪላንድ ላይ አንተ ቨርጂኒያ ላይ ያለው እና ይሄንን እንደማለት ነው የሱ ንግግር ማየው ህወሓት የጊዜ አስተዳደሩ ፈርሶ ራሱን ችሎ መንግስቱ ነው መጥቷል የኤርትራና የህወሓት ግንኙነት በይፋ ታውቆ ህወሓት ለኤርትራ የነጻነት በዓል መግለጫ በአደባባይ በህወሓት በድርጅቱ መንግስቱ ነው እያስተዳደረ መግለጫ ሰጥቷል የኤርትራ መንግስት ፕሬዝዳንት በትግራይ ውስጥም እየተጨፈጨፉ ነው ብሎ ፕሬዝዳንት ኢሳያስ ራሳቸው መግለጫ በቅርብ ጊዜ ሰጥተዋል የአማራ ህዝብ እየደረሰበት ያለውን የህልውና ትግል ለሚያደርገው እንቅስቃሴ አክብሮት አለን ድጋፍ አለን ብሎ ዶክተር ደብረጽዮን በአደባባይ በመግለጫ በትግርኛ እንታይ እዮም ዝብሉ ዘለዉ ትፅምዶ ናይዞም ህዝብታት ናይ ሰሜን ናይ ትግራይ ይኹን ናይ ኣምሓራ ይኹን ናይ ካልኦት ሓይልታትን ኩላይ ምስ ኤርትራ ዝምድና ገይሮም ብሓደ ደው እንተዝብሉ ነይሮም ብልፅግናስ ወይ እውን እቲ ዝምድና ናቶም ስናሓየለ ክኸይድ እንተዝኽእል ዝያዳ ራዕዲ ምፈጥሮም ነይሩ እቲ ጀነራል ናይ ብልፅግና ግን እዚ ከጋጥም ኣይክእልን እዩ እናበለ ይዛረብ ነይሩ እዚ ብኸመይ ክኸውን ይኽእል ኢሉ ዝዛረበ ዘሎ ኣብ ባይታ እኮ ይሰርሕ ዘሎ እዩ ኣይተረድኦም ኮይኑ እምበር ኢሉ መንግስቲ ኤርትራ ብተደጋጋሚ ኣብ መንጎ ትግራይ ኣብ መንጎ ህወሓትን መንግስቲ ኤርትራን ዘሎ ዋላ ክልቲኦም መራሕቲ ዓዊሎም ኣይዛረብሉ
ትግራይ ህወሓት ድሮ ናጽነት ኤርትራ እንኳ ሓጎሰኩም ኢሉ ናይ ዮሃና መልእኽቲ ሰዲዱ ብወገን ኤርትራ ድማ ብፍላይ ብወገን ኣወል ዝግበር ዘሎ ኩነታት እውን የንብብዎ ስለ ዘለዉ ኣብ መንጎ ክልቲኡ ህዝብታት ይኹን መርሕነታት ኣዝዩ ጥቡቕ ዝኾነ ሽርክነት ክህሉ ከም ዝኽእልን ደብረፅዮን ኣብ ካልእ ኣጋጣሚ ኣብ ህዝቢ ኣምሓራ ዝወርድ ዘሎ ሽግርን ስቃይን ከም ዘሕምሞን ህዝቢ ኣምሓራ ዝገብሩ ዘሎ ቃልሲ ክብረት ከም ዝህብዎን ገሊፆም ነይሮም ካልኦት እውን ኩላቶም ኣብ ዝተፈላለየ መድረኽ ንሓትሕዶም እቲ ቀንዲ ፀላኢ ናቶም ብልፅግናን ኣብይ ኣሕመድን ምዃኑ ገሊፆም እዮም ስለዚ ናይ ግድን ኣይኮነን ክሳድ ንክሳድ ተሓቋቂፎም ስእሊ ክትርኢ እቲ ተግባርን እቲ ዕላማ ናበይ ገፁ ይቕንዕ ከም ዘሎ እንተፈሊጥካ እቲ ፅምዶ ድዩ ዋላ እቲ ናይ ሰሜን ህዝቢ ፀላኢዩ ኣለልዩ ኩሉ ናቡ ብረቱን ኣተኩሩ እናባቕንዑ ስለ ዘሎ ርዱ ነገር እዩ እዚ ነገር እዚ ብፍሉይ ብደገ ክርአ ዝኽእል ነገር ምርኣይ ምግባር ኣገዳሲ ኣይኮነን እዩ ዝብል ዘሎ ርቕቕ ዝበለ ፖለቲካዊ ትንታኒ ኢንጂነር ይልቃል ስለ ዝኾነ እቲ ጉዳይ ተወዲኡ ዘሎ ኩነታት ዝርአ ዘሎ እዩ ይርእይዎ ኣለዉ እዮም ፅምዶ እቲ ዝዓበየ ስቃት ኮይንዎም ዘሎም ፍርህ ኮይንዎም ዘሎም ባይ ዘ ወይ ኣብይ ኣሕመድ ኣብ ፍሉይ ኣኼባ ኢልዎ ዝበሃል ዘሎ ንጀነራላቱ ኩናቱን ወረ ኩናትን ገዲፍኩም ቀዳማይ ፀላኢኹም ፅምዶ እዩ ፅምዶ ከየፍረስካ ኩናት ናብ ኤርትራ ድዩ ናብ ገለ ኢልካ ዝዝረብ ዕብዳንን ፅላለን እዩ ስለዚ መጀመርያ ፅምዶ ክፈርስ ዘለዎ ዝብል ዘረባ እዩ ዝዛረብ ዘሎ መቸም ካብኣቶም ዝወፅእ ዘረባ መወዳእታ ስለ ዘይብሉ እዘንትን ክንብል ንኽእል ኢና ሓደ እንታይ ኢሉ ፖስት ገይራ ፌስቡክ ርዮ መሲልኒ ሲ እንታይ ኢሉ ኣውፅኡ ነይሩ መስለኩም ኣበይ ባበሉ እዞም ሰባት እዚኣቶም እንታይ ዳድሃዮም ጥፊእኒ ኢሉ ኣውፅኡ ነይሩ ተዓቶ ናቱ ድማ ናባኻትኩም ከቕርባ ኢለ ዘምፅእ ዘለኹ ብሓፈሻ ቀርኒ ኣፍሪቃ ኣብ ዓብዪ ዳይናሚካዊ ምቅያራት ከም ዘሎ ኢና ንርኢ ዘለና እንተ ብዙሓት ሓይልታት ኣብቲ ከባቢ ብዙሕ ነገር ሽርክነታት ክገብሩ ኣብ ዝፅዕርሉ ዘለዉ ኤርትራ ድማ ብብዙሕ መንገዲ ትድለ ከም ዘላ ኢና ንርኢ ዘለና ተስፋ ንገብር ንኤርትራ ፅቡቅ ዝኾነ ነገር ሒዙላ ክመፅእ ኣብ መወዳእታ ድማ ህዝቢ ኤርትራ ኣብ ቅድሚያት መዓልቲ ናፅነቱ ፅቡቅ ነገር ክወፅእ እዚ ሓጓስን ዘላን ዝነበረ ድማ ብካልእ ዝበለፀ ነገር ተተኪዩ ናብ ምዕባለን ግስጋሰን ንክብገስ ተስፋ ንገብር ኣንሕና ድማ ንዑ ዝሕግዝ ዘበለ ዝበልናዮ ክንሰርሕ ክንፍትን ኢና ናይ ሎማ ኣርእስቲ ኣብዚ ክውድእ ክፍትን እየ ላይክ ምግባር ሸር ምግባር ርእቶኹምን ሓሳብኩምን ብሃናፁ መንገዲ ግደፉ እናብልኩም እዚያ ክገድፈኩም كبرت مريتي حجي انبر كوينا ناتي قراتي وزا مريتي ابيت ابيت حدا رزا قراتي قرات عبي بيتي كي تترف قادرة وحد كي تحترى قراتي قراتي حدا رزا قراتي قرات اندا علبي كل معي عتيقي مريتا بغيقة قراتي مريتي